ኮይኑ ካብ ኩሉ ክፉእ እንዳናገፍካ ብጸጋኻ ኣብዚሕካ ናብ ቤትካ ስለ ዘምጻኻና ነመስግነካ ኣለና። ምሳና ስለ ዝኾንካ ብኹሉ ብንገብሮ ዘበለ ብቕድሜና ብድሕሬና ብጎንና ኮይንካ ስለ ትድግፈና ነመስግነካ ኣለና። ስለ ኩሉ ዝገበርካልና ድማ ደጊምና ደጋጊምና ምስጋና ንዓኻ ንበካ ኣለና። ሎሚ ድማ እግዚኣብሔር ኣብ ቅድሜኻ መጺና ኣለና። ብኹሉ እግዚኣብሔር ኣቦ በቃ ብንደልዮ ብኹሉ ሎሚ ናባኻ መስዋእቲ ሒዝና መጺና ኣለና። እግዚኣብሔር ኣቦ ኩሉ ነገርና ንድሕሪት እንዳገደፍና ሎሚ ኣብ ቅድሜኻ ንቐርብ ኣለና። ሎሚ ድማ እዚ መስዋእቲ እዚ ክትቅበለና ጸሎትና ድማ ክትሰምዓልና እግዚኣብሔር ንጽሊ ኣለና። ካብ ኩሉ መዓልቲ ንላዕሊ እግዚኣብሔር ኣቦ ሎሚ ንደልየካ ኣለና። ሎሚ እግዚኣብሔር ኣቦ ብፍሉይ ተድልየና ኣለኻ። እግዚኣብሔር ኣቦ ኣብ ዙርያና ዝኸውን ዘሎ ኩሉ ክፉእ ነገራት እግዚኣብሔር ኣቦ ናባኻ ጥራሕ ተዘይኮይኑስ በቃ ካልእ ክንገብሮ ንኽእል ወላ ሓንቲ ስለ ዘየለ ሎሚ ናባኻ ንቐርብ ኣለና። እግዚኣብሔር ኣቦ ዝኸውን ዘይከውንን ኩሉ ሕማቕ ደበለ ክፉእ ደበለ ናይ ሰይጣን ዘበለ ኩሉ በእዛንና ንሰምዖ ዘበለ ብዒንትና ንሪኦ ዘበለ ሎሚ ንስኻ መወዳእታ ክትገብረሉ እግዚኣብሔር ኣቦ ናባኻ ንመጽእ ኣለና። እቲ በቃ መወዳእታ ደይብሉ ድሳቐ ደሎ ህዝብኻ ንስኻ ክትጥምቶ ሎሚ እግዚኣብሔር ኣቦ ኣብ ቅድሜኻ ንቐርብ ኣለና። ከምቲ ቃልካ ዝብሎ ጸሎት ጻድቕስ ብግብራ ተጽድቕ ከም ዝብል እግዚኣብሔር ኣቦ ሎሚ ጸሎትና ክትሰምዓና ናባኻ ንመጽእ ኣለና፣ ናባኻ ንቐርብ ኣለና። እግዚኣብሔር ኣቦ ብሽም የሱስ በቲ ትፈትዎ ወድኻ ብሽም የሱስ ክርስቶስ ስም ኢልና እግዚኣብሔር ኣቦ ኣብ ቅድሜኻ ንወድቕ ኣለና። እግዚኣብሔር ኣቦ ኣብ እግርኻ ንወድቕ ኣለና። ሓጢኣትና ይቕረ ኢልካ እግዚኣብሔር ኣቦ ካብ ኩሉ ውግእን ካብ ኩሉ ሞትን ደበለ ሎሚ ንስኻ ፍትሒ ክትገብረልና፣ ሎሚ ንስኻ መወዳእታ ክትገብረልና እግዚኣብሔር ኣቦ ናብ ቅድሜኻ ንቐርብ ኣለና። ኣምላኸይ ንስኻስ ሓንቲ ነፍሲ እኳ ክትጠፍእ ኣይትፈቱን። ሓንቲ ነፍሲ እኳ ክትሳቐ፣ ሓንቲ ነፍሲ እኳ ክትመውት ሲ ናትካ ፍቓድ ኣይኮነን እግዚኣብሔር ኣቦ። ፕሊስ ሎማዓንቲ እግዚኣብሔር ኣቦ ጸሎትና ክትሰምዓና ንጽሊ ኣለና። እግዚኣብሔር ኣቦ ንሕና ኣብ ቅድሜኻ ክንቀርብ ብቑዓት ከም ዘይኮንና ንፈልጥ ኢና። ንሕና ከምዚ ኢልና ንዓኻ ክንሓተካ ብቑዓት ከም ዘይኮንና ንፈልጥ ኢና። ግን እግዚኣብሔር ኣቦ ፕሊስ ንልምነካ ኣለና። እቲ ክፉእ ስርሑ ክሰርሕ ኣይትግደፎ። እቲ ክፉእ ስርሑ ክሰልጦ እግዚኣብሔር ኣቦ ንስኻ ኣይትሕደጎ። ብሽም የሱስ እግዚኣብሔር ኣቦ ንጽሊ ኣለና። ኩሉ እቲ ክፉእ ደበለ እግዚኣብሔር ኣቦ በቃ ሞት ናይ ሰብ ዝምነ ዘበለ እግዚኣብሔር ኣቦ ሎሚ ብሽም የሱስ ክርስቶስ ስም ኢልና ንሰብሮ ኣለና። እግዚኣብሔር ኣቦ ናይ ሰይጣን ሓይሊ፣ ናይ ጸልማት ሓይሊ፣ እቲ ናቱ ዝውርወር ደበለ ፍላጻታት ኩሉ እግዚኣብሔር ኣቦ ሎሚ ሰበርናዮ፣ ሎሚ ሓምሸሽናዮ። እግዚኣብሔር ኣቦ ብሽም የሱስ ክርስቶስ ስም ኢልና ንጽለ። ንስኻስ እግዚኣብሔር ኣቦ ስልጣን ሂብካና ኢኻ። ኣምላኽ እኮ ንዓና ስልጣን ሂቡና እዩ። ነቲ ክፉእ ክንዋግኦ ስኒ ኩሉ ዘድልየና ስልጣን እኮ ሂቡና እዩ። ቃል ሂቡና፣ ጸሎት ሂቡና፣ ኩሉ እኮ ሂቡና እዩ። ንሕና ግን ክንበኣስ ክንክእል ኣለና። ነዚ ውግእ እዚስ ንሕና ኢና ንስዕሮ። ብሽም የሱስ ክርስቶስ ስም እግዚኣብሔር ኣቦ ኣብዚ ውግእ እዚ ንዓኻ ሒዝና ንመጽእ ኣለና። እግዚኣብሔር ኣቦ ብሽም የሱስ ክርስቶስ ስም ሰይጣንስ ከይስዕር እግዚኣብሔር ኣቦ ብሽም የሱስ ክርስቶስ ስም ንጽሊ ኣለና። ናይ ውግእ ናይ ሞት እግዚኣብሔር ኣቦ በቃ እቲ ናቱ ዕላምኡ ንሱ ክገብሮ ድፍትን ደበለ እግዚኣብሔር ኣቦ ሎሚ ንሰባብሮ ኣለና። እግዚኣብሔር ኣቦ ኣእጋሩ ንሕምሽሾ ኣለና። እግዚኣብሔር ኣቦ ናብቶም ናትካ ቅዱሳት ከይጥምት እግዚኣብሔር ኣቦ ሎሚ ኣዒንቱ ጎጥቂጥና ኣውፃእናየን። እግዚኣብሔር ኣቦ ብሽም የሱስ ናብ ቅዱሳን ናትካስ ሓደ እኳ ከይጥምት እግዚኣብሔር ኣቦ ንስኻ ብሓዊ መንፈስካ ጌርካ ክትሽፍኖ ብሽም የሱስ እጽሊ ኣለኹ። እግዚኣብሔር ኣቦ ቅዱሳንካ ክትሕሉ ሎሚ እጽሊ ኣለኹ። እግዚኣብሔር ኣቦ ብሽም የሱስ ክርስቶስ ስም ኢለ እጽሊ ኣለኹ። ሓንቲ ቨርስ ካብ ባይብል ከንብብ እየ። ሃሌሉያ። ብሽም የሱስ ክርስቶስ ስም ኣብ ዘዳግም ምዕራፍ 20 ካብ 1 እንታይ ይብል? ምስ ጸላእትኻ ክትዋጋእ ምስ ወጻእካ ኣፍራስን ሰረገላትን ካባኻ ይበዝሕ ህዝብን እንተርኤኻ፣ ሽዑ እቲ ካብ ምድሪ ግብጺ ዘውጽኣካ እግዚኣብሔር ኣምላኽካ ምሳኻ እዩ እሞ ኣይትፍርሃዮም። ኪኸውን ድማ እዩ፣ ናብቲ ውግእ ምስ ቀረብኩም እውን እቲ ካህን ቀሪቡ ነቲ ህዝቢ ይዛረቦ፣ "ዎ እስራኤል ስማዕ፣ ሎሚ ምስ ጸላእትኹም ክትዋግኡ ቀሪብኩም ኢኹም። እቲ ምእንቲ ከድሕነኩም ምስ ጸላእትኹም ኪዋጋእ ምሳኻትኩም ዝኸይድ ዘሎ እግዚኣብሔር ኣምላኽኩም እዩ እሞ ልብኹም ኣይሸበር፣ ኣይትፍርሁ፣ ኣይትሰንብዱ ድማ፣ ኣብ ቅድሜኹም እውን ኣይትጃጅዉ" እብል ኣሎ እግዚኣብሔር ኣቦ። በቃ ብሽም የሱስ እግዚኣብሔር ኣቦ በዚ ቃልስኻ እዚ ሎሚ ምጽንናዕ ክኾነና ብሽም የሱስ ንጽሊ ኣለና። ዝኾነ ፍላጻ፣ ዝኾነ ክፉእ ደበለ ናይ ሰይጣን ዘበለ ውግእን ኩሉ ክፉእን እንተመጸ እግዚኣብሔር ኣቦ ሎሚ ግን ኣብ ጥቓናን ኣብ ጥቓ ፈተውትናን ኣብ ጥቓ ኩሉ ፋሚልናን ሓደ እኳ ከይቀርብ ሎሚ እግዚኣብሔር ኣቦ ብደምካን ብሓውኻን ጋረድናዮ እግዚኣብሔር ኣቦ። ዝመጸ እንተመጸስ እግዚኣብሔር ኣቦ ክጠፍእ ክሕምሸሽ እምበር ሓደ እኳ እግዚኣብሔር ኣቦ ካብ ናትካ ቅዱሳን ከይትንከፉ ሎሚ ብደምካ ሸፈንናዮም እግዚኣብሔር ኣቦ። ክፉእ ከይንሰምዕ፣ ሞት ከይንሰምዕ፣ መርድእ ከይንሰምዕ እግዚኣብሔር ኣቦ ሎሚ እዚ ኣብ ቅድሜኻ ለመንና እግዚኣብሔር ኣቦ። ሓጢኣተኛታት ኢና እግዚኣብሔር ኣቦ፣ ግን ሎሚ ኣብ ቅድሜኻ ቀረብና። በቃ ሓጢኣትና ከይረኣኻ እግዚኣብሔር ኣቦ ሎሚ ንስኻ ክትርህርሃልና ሎሚ ንጽሊ ኣለና። ሎሚ ንስኻ በቃ ክትሓድገልና ኣብ ቅድሜኻ ኣብ እግርኻ ንወድቕ ኣለና እግዚኣብሔር ኣቦ። ብሽም የሱስ ክርስቶስ ስም ኢልና ንጽሊ ኣለና እግዚኣብሔር ኣቦ። ሓደ እኳ ኣብ ቅድሜና ከይቀርብ ንስኻስ በቃ ኣይትፍርሁ፣ ልብኹም እውን ኣይሸበር ኢልካና ኢኻ እግዚኣብሔር ኣቦ። በቃ ከም ቃልካ ከይንሽበር እግዚኣብሔር ኣቦ ልብናን ሰብናን ኩሉ ናትና ስድራ ቤትናን ኩሉ ህዝቢ ኣብ ናይ ኤርትራን ኣብ ኢትዮጵያን ዘሎ ዘበለ ኩሉ ንስኻ ክትሕልዎ እግዚኣብሔር ኣቦ። ስፔሻሊ ነቶም ቅዱሳንካ እግዚኣብሔር ኣቦ ሓለዋኻ ኣብኦም ከየቋርጽ ሎሚ ጸለና እግዚኣብሔር ኣቦ። ሎሚ ነዚ ነገር ዝዘራእና እግዚኣብሔር ኣቦ ብሽም የሱስ ንጽሊ ኣለና። ኣሜን። ሃሌሉያ። ሃሌሉያ። እግዚኣብሔር ክርህርሃልና ስለ ንጸሊ ንዘምር። እግዚኣብሔር በቃ በደልና ክሓድገልና ክጥምተና። እታ ህዝበይ ኣይትሰምዖን ዲኻ? ንብዓትና ተኣኪቡ ኣይመልአን ጽዋ። ስለ ፍትሒ ህዝበይ ኣብ ቅድሜኻ ደው ይብል። ኣምላኽ ዘክረና ዝሓለፈ ይከር። ኣምላኽ ዘክረና ዝሓለፈ ይከር። ደጊምና እስከ ንበሎ። እታ ህዝበይ ኣይትሰምዖን ዲኻ? ንብዓትና ተኣኪቡ ኣይመልአን ድዩ ጽዋ? ስለ ፍትሒ ህዝበይ ኣብ ቅድሜኻ ደው ይብል። ኣምላኽ ዘክረና ዝሓለፈ ይከር። ሓጢኣትናን ሓጢኣት ህዝብናን ንእመን ኣሎና። ሓጢኣት ቤት ኣቦናን ሓጢኣት ህዝብናን ንእመን ኣሎና። ሓጢኣትናን ሓጢኣት ህዝብናን ንእመን ኣሎና። ሓጢኣት ቤት ኣቦናን ሓጢኣት ህዝብናን ንእመን ኣሎና። ኦ፣ ርድኣና። ኦ፣ ርድኣና። ርድኣና ንበሎ እስከ። ኦ፣ ርድኣና። ኦ፣ ርድኣና። ኣባኻ ንምለስ፣ ኣብ እግርኻ ንወድቕ፣ ንእመን ኣሎና። ናባኻ ንምለስ፣ ኣብ ቅድሜኻ ንወድቕ፣ ይቕረ በል ሓጢኣትና። ሃሌሉያ። ኣብ ቅድሚ እግዚኣብሔር እስኪ ንውደቕ፣ ኣብ እግሩ ወዲቕናስ በቃ ይቕረ በለልና እስኪ ንበል። ናይ ምንታይ እዩ ደም ዝፈስስ? ንምንታይ እዩ ሰብ ዝመውት? ብሽም የሱስ ካብዚ ክፉእ ነገር እስኪ ባልህና ኣብ ቅድሚኡ እስኪ ንውደቕ። በቃ ስለ ሓጢኣትናስ ንተኣመን እስኪ በቃ። ንእመን ኣሎና። ኦ ርድኣና። ኦ ርድኣና። ኦ ርድኣና። ኦ ርድኣና። ናባኻ ንምለስ፣ ኣብ እግርኻ ንወድቕ፣ ንእመን ኣሎና። ናባኻ ንምለስ፣ ኣብ እግርኻ ንወድቕ፣ ይቕረ በል ሓጢኣትና። ረድኤት እግዚኣብሔር ኣቦ ዘድልዮ እስከ ሎሚ ይጸሊ። በቃ ረድኤት እግዚኣብሔር ኣቦስ ብጣዕሚ ይደልየና ዘሎ ኣሕዋተይ፣ በቃ ብጣዕሚ ይደልየና ዘሎ። ከምዚ ጌርና ኩልና ክንስደድ፣ ኩሉ ሰብ ብጥሜትን ገለን ክመውት፣ እዚ ፍቓድ እግዚኣብሔር ኣምላኽ ኣይኮነን። እዚ ካብቲ ክፉእ እዩ። መጽሓፍ ቅዱስ ከኣ ነቲ ክፉእሲ ተጻረርዎ እዩ ዝብለና። ክንጻረሮስ በቃ ኣለና ማለት እዩ። ስለዚ ስለ ረድኤት ኣምላኽ ስለ ናቱ ፎርጊቭነስ ንጸሊ። ዓመታት ዝሰተየ ደም እዛ ምድሪ ገበር፣ ሕጅስ እባ ፍረዶ፣ ሴፍካ እውን ደው ይበል። መርገም ጣኦት ይነቐል፣ መራኽብና ክንእክል፣ ሰማያትና ይከፈት፣ መብረስና እውን ይውረስ። ሰማያትና ይከፈት፣ መብረስና እውን ይብረስ። ሓጢኣትናን ሓጢኣት ህዝብናን ንእመን ኣሎና። ሓጢኣት ቤት ኣቦናን ሓጢኣት ህዝብናን ንእመን ኣሎና። ሓጢኣትናን ሓጢኣት ህዝብናን ንእመን ኣሎና። ሓጢኣት ቤት ኣቦናን ሓጢኣት ህዝብናን ንእመን ኣሎና። ኦ ርድኣና። ስምካ ክብሪ ሃብ ይገለጽ ይግነን ምድሓንካ። ንዓና ኣይኮነን ግና ስለ ምሕረትካ። ንስምካ ክብሪ ሃብ ይፈለጥ ኣምላኽነትካ ኣብዛ ምድሪ። ንዓና ኣይኮነን ግና ስለ ሳህልኻ። ንስምካ ክብሪ ሃብ ይገለጽ፣ ግለጽ ክብርኻ። ገጹ ክመልሰልና እግዚኣብሔር ኣቦ እስኪ ሎሚ ንዘምር። ክመልሰልና ገጹ በቃ ንዘለኣለምስ በቃ ናባና ክጥምት ምእንታን መከራና ክውድኦ ሎሚ ንዘምር። በቃ ዘክረና ንበሎ እስከ። ዘክረና፣ ዘክረና ኦ ኣምላኽ ብምሕረትካ። ዘክረና፣ ዘክረና ኦ ኣቦ ብምሕረትካ። ዘክራ፣ ዘክራ ነዛ ቤትካ ብምሕረትካ። ዘክራ፣ ዘክራ ነዛ ምድሪ ብምሕረትካ። እንኮ ተስፋና እንጥምቶ ብዘይካኻ የብልናን ኣሎና ንብሎ። ፍትሕና ካብ ገጽካ ይወጽእ፣ ረድኤትና ካባኻ እዩ ዝመጽእ። ርድኣና። ዘክረና፣ ዘክረና ኦ ኣቦ ብምሕረትካ። ዘክረና፣ ዘክረና ኦ ኣቦ ብምሕረትካ። ዘክራ፣ ዘክራ ነዛ ቤትካ ብምሕረትካ። ዘክራ፣ ዘክራ ነዛ ምድሪ ብምሕረትካ። ሃሌሉያ። እግዚኣብሔር ክዝክረና ንጸሊ። በቃ ገጹ ክመልሰልና፣ በቃ ኩሉ መከራና ካብ ኩሉ ከናግፈና፣ ከዕርፈና፣ ረድኤቱ ከብዝሓልና፣ ጸግኡ ከብዝሓልና ሎሚ ንጸሊ። በቃ ንዘምር። ከም መጠን እተን ዝተጨነቕናለን ዓመታት፣ ከም መጠን እተን ክፉእ ዝረአናለን መዓልታት፣ ኣጸናንዓና ብምብጻሕካ፣ ንዓ ወድኣዮ መከራና፣ ኣዕርፈና። ዘክረና፣ ዘክረና ኦ ኣቦ ብምሕረትካ። ዘክረና፣ ዘክረና ኦ ኣቦ ብምሕረትካ። ዘክራ፣ ዘክራ ነዛ ቤትካ ብምሕረትካ። ዘክራ፣ ዘክራ ነዛ ምድሪ ብምሕረትካ። ሃሌሉያ። ተስፋታት ካብ ዘመንና መታን ክፍጸም፣ መከራናን ትርሃትናን ብኡ ክኽተም። ናባኻ ክንምለስ ምለሰና፣ ብመንፈስካ ዕዮ ውሽጥና ምለሰና። ዘክረና፣ ምሕረትካ ዘክረና፣ ዘክረና ኣምላኽ ብምሕረትካ ዘክራ፣ ዘክራ ነዛ ምድሪ ብምሕረትካ ዘክራ፣ ዘክራ ነዛ ምድሪ ብምሕረትካ። ብናይ ወንጌል ደበሳ ድበስ ነዛ ምድሪ፣ ጸሎትና እዚ እዩ ምድሓና ክንርኢ። ብናይ ወንጌል ደበሳ ድበስ ነዛ ምድሪ፣ ጸሎትና እዚ እዩ ምድዓያ ክንርኢ። ብናይ ወንጌል ደበሳ ድበስ ነዛ ምድሪ፣ ጸሎትና እዚ እዩ ምድሓና ክንርኢ። ብናይ ወንጌል ደበሳ ድበስ ነዛ ምድሪ፣ ጸሎትና እዚ እዩ ምድዓያ ክንርኢ። ዘክረና፣ ዘክረና ኦ ኣምላኽ ብምሕረትካ ዘክረና፣ ዘክረና ኦ ኣቦ ብምሕረትካ ዘክራ፣ ዘክራ ነዛ ቤትካ ብምሕረትካ ዘክራ፣ ዘክራ ነዛ ምድሪ ብምሕረትካ። እግዚኣብሔር ኣቦ ሎሚ ክትዝክረና ንጽሊ ኣለና። ብሽም የሱስ እግዚኣብሔር ኣቦ፣ በቃ ሎምስ ካብ መከራናስ ይኣኽለኩም ኢልካ ክተዕርፈና እግዚኣብሔር ኣቦ። ከምቲ ንህዝብኻ ካብ ግብጺ ዘውጻእካዮ ናብ ዕረፍቲ ዘእተኻዮ፣ ሎሚ ድማ ንዓና ከምኡ ኣብ ዕረፍቲ ክተእትወና ሎሚ እግዚኣብሔር ኣቦ ንጽሊ ኣለና። ብሽም የሱስ እግዚኣብሔር ኣቦ፣ ገጽካ ክትመልሰልና፣ ክትዝክረና፣ ክትጥምተና፣ በደልና ኩሉ ክትሓድገልና፣ ይቕረ ክትብለልና፣ ናባና ክትምለስ እግዚኣብሔር ኣቦ ንጽሊ ኣለና። ንሕና ናባኻ ንምለስ ኣለና። ብዝኸድናዮ ከይንጠፍእ ናባኻ ንምለስ ኣለና። ሎሚ ግን መከራና ኩሉ በቃ ክኣክል እግዚኣብሔር ኣቦ፣ ይኣክል ክትብለና ንጽሊ ኣለና እግዚኣብሔር ኣቦ። ፕሊስ ምሕረትካ ናባና ኣውርዶ እግዚኣብሔር ኣቦ። ኢድካ ክትመልሰልና፣ ኢድካ ኣባና ክትከውን፣ ኣብ ርእሴና ክትከውን ብሽም የሱስ ክርስቶስ እጽሊ ኣለኹ እግዚኣብሔር ኣቦ። እግዚኣብሔር ኣቦ ትኽእል ኢኻ ንስኻ፣ በቃ ንስኻስ ከኣሊ ኢኻ እባ፣ ኩሉ ትኽእል እግዚኣብሔር ኣቦ ኢኻ እግዚኣብሔር ኣቦ። ብሽም የሱስ በቲ ናይ ሰማያዊ ዝኾነ ኩሉ ሰረገላታትካን ሓዊኻን ኣፍራስካን ጌርካ እግዚኣብሔር ኣቦ ሎሚ ኣብ ሃገርና ንስኻ ክትነግስ ንጽሊ ኣለና እግዚኣብሔር ኣቦ። ዶባታትና ንስኻ ክተጽሪ፣ ዶባታትና ክትሕሉ እግዚኣብሔር ኣቦ ንጽሊ ኣለና። ክትፍውሶም ንጽሊ ኣለና እግዚኣብሔር ኣቦ። ጸሎትና ክትሰምዓና ብሽም የሱስ ክርስቶስ ስም ንጽሊ ኣለና። ብሽም የሱስ ክርስቶስ ስም እግዚኣብሔር ኣቦ ስለ ኣሕዋትና ንጽሊ ኣለና እግዚኣብሔር ኣቦ። ስለ ኩሉ ሰብ ንጽሊ ኣለና። ስለ ኩሉ ህዝቢ ንጽሊ ኣለና። ካብ ኩሉ ክፉእ እግዚኣብሔር ኣቦ ንስኻ ከተናግፈና ብሽም የሱስ ክርስቶስ ስም ንጽሊ ኣለና። ስለ ኩሉ ነመስግነካ፣ ስለ ዝጸናሓና ግዜ ነመስግነካ፣ ስለ ጸሎት ነመስግነካ፣ ስለ ዝሰማዕካና ነመስግነካ፣ ኣቦ ስለ ዝኾንካና ነመስግነካ። ስለ ኩሉ ክብሪ፣ ምስጋና፣ ዕቤት ኩሉ ንዓኻ ንበይንኻ ኹን እግዚኣብሔር ኣቦ። In Jesus' name we pray. Amen. ጎይታ ባርኽኩም። ክብሪ ንኣምላኽ ይኹን። ኩልኹም ኣብ ቤት ኣምላኽ ኣብ ኣጸዱ ዘለኹም፣ ብመስመር ድማ ትከታተሉና ዘለኹም፣ እግዚኣብሔር ኣብ ዘዘለናዮ በረኸቱን ጸጉኡን የብዝሓልና። ክብሪ ንኣምላኽ ይኹን። እግዚኣብሔር ኣብ ዕድሜና እዛ መዓልቲ እዚኣ ወሲኹና፣ ጥዕና ሂቡ፣ ሓይሊ ሂቡ፣ ብህይወት ኣንቢሩ፣ ኣብ ዙርያ ቃሉ ተረኺብና ቃል ኣምላኽ ክንሰምዕ ዕድል ስለ ዝረኸብና እግዚኣብሔር ኣምላኽና ኣዚና ከነመስግኖ ይግባእ። ቃል ኣምላኽ ብኡ ኢና እንወሳወስ፣ ብኡ ኢና እንነብር፣ ብኡ ኢና ድማ ዘለና ይብለና። ክብሪ ንኣምላኽ። ንህይወትና ባዕልና ንርእስና ከነንብራ ከም ዘይንኽእል ኣምላኽ ከም ዘንብረና እዩ ቃል ኣምላኽ ዝነግረና እሞ፣ ናይዛ መዓልቲ እዚኣ ሰባት ክንከውን እግዚኣብሔር ስለ ዝረድኣና፣ ነዛ መዓልቲ እዚኣ ብህይወት ኮይንና፣ ብጥዕና ኮይንና ንኣምላኽ ከነኽብር ካብ እግዚኣብሔር ስለ ዝኾነልና፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ሎሚ ድሕሪ እዚ ቃል ኣምላኽ ኤክስተንድድ ክንገብሮ ኢና። እቲ ግዜ ናይ ጸሎት ግዜ ክህልወና እዩ። ንሓጺር ግዜ ክንጽሊ ኢና። ሕጂ ግና እቲ ተኸታታሊ ትምህርትና ካብ ግብሪ ሃዋርያት ሒዝናዮ ዘሎና ንዕኡ ክንቅጽል ኢና። ንሱ ምስ ወዳእና ተመሊስና ኣብ ጸሎት ክንኣቱ ኢና። ሕጽር ዝበለ ቃል እግዚኣብሔር እዩ ክህልወና ማለት እዩ። ክብሪ ንኣምላኽ ይኹን። ኣብ ዝሓለፈ ካብዚ ግብሪ ሃዋርያት ታሽዓይ ምዕራፍ ዝረኣናዮ ኣገልግሎት ህይወት ናይ ጴጥሮስ፣ ኣገልግሎት ጴጥሮስ፣ ሃዋርያ ጴጥሮስ ከመይ ከም ዝነበረ፣ እቲ ቀዳማይ ኣገልግሎቱን እቲ ዳሕረዋይ ኣገልግሎቱን ርኢናዮ ኣሎና። ካብቲ ናይ ጴጥሮስ ኣገልግሎት ተላዒልና ድማ ዕዉት ኣገልግሎት ወይ ዕዉት ኣገልጋሊ ወይ ዕዉት ኣማኒ ዝበሃል ከመይ ዝመሰለ ሰብ እዩ ዝብል በቲ ህይወት ጴጥሮስ እናገናዘብና ክንሪኦ ቀኒና ኣለና። ናይ ጴጥሮስ ዕዉት ከም ዝኾነ ሽዱሽተ ነጥብታት በብሓደ እናዘርዘርና ዝሓለፈ ክሳዕ ሓሙሽተ በጺሕና፣ ሎም መዓልቲ እቲ ሻድሻይ ክንሪኦ ኢና ማለት እዩ። ክብሪ ንኣምላኽ ይኹን። ቃሉ ክኸፍተልና እግዚኣብሔር ሓጺር ጸሎት ክንጽሊ ኢና እሞ ብድሕሪኡ ናብቲ ቃል ኣምላኽ ክንከይድ ኢና። ክብሪ ንኣምላኽ ይኹን። እግዚኣብሔር ኣምላኽና፣ ክብሪ ኩሉ ንኣኻ ንበካ ኣሎና። ምሳና ስለ ዘለኻ ዘይትፍለየና ኣምላኽ፣ ኣይሓድገካን ኣይጥንጥነካን፣ ከቶ ንዕሽሽ ኣይብለካን እየ ዝበልካ ጎይታ፣ ምሳና ስለ ዘለኻ፣ ስለ ዘይሓደግካና፣ ኣብ ዕድሜና ኩሉ እግዚኣብሔር ከይተፈለኻ፣ ኣቤንዔዘር ክሳዕ እንብል፣ ክሳዕ ኣብዚ ዝረዳእካና እግዚኣብሔር፣ ክብሪ ንኣኻ ንበካ ኣሎና። ሕጂ ድማ ጎይታ፣ ኣብ ዙርያ ቃልካ ተረኺብና፣ ንቓልካ ክንሰምዖ ተዳሊና ኣለና እሞ እግዚኣብሔር፣ ከምቲ ብቓልካ ዝበልካዮ፣ ኣነ ንቓለይ ክተግሃሉ እየ፣ ከም ዝፍጸም ክገብሮ እየ ኢልካ ኢኻ እሞ፣ ቃልካ ትግሃሉ። ኣብ ህይወትና ሓቂ ይኹን ቃልካ። ቃልካ ውሽጥና ኣትዩ እግዚኣብሔር ንበረኸት ይኹነና። እግዚኣብሔር ቃልካ ኣብ ኣእምሮና፣ ኣብ ኣተሓሳስባና ለውጢ የምጽእ። እግዚኣብሔር ኣምላኽና ቃልካ ኣብ ውሽጥና ፈውሲ ይግበር። እግዚኣብሔር ሎሚ ተዛረበና። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ጽሑፍ እዩ። ብኣኻ ክንመሃር እግዚኣብሔር ክኾነልና ንጽሊ ኣለና። ተዛረበና። ካልእ ክዛረበና፣ ካልእ ድምፂ ክንሰምዕ ኣይትሕደገና። ድምፅኻ ኣስምዓና እግዚኣብሔር። እዛ ምሸት እዚኣ ብርኽቲ ምሸት ግበረልና። እዛ ምሸት እዚኣ ጸጋ ዝመልኣ ምሸት ግበረልና። እዛ ምሸት እዚኣ ሓይልኻ እንርእየላ ምሸት ትኹን። እዛ ምሸት እዚኣ ናይ ጸሎትና መልሲ እንቕበለላ ምሸት ትኹነልና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ዛጊት ምሳና ስለ ዘለኻ መንፈስ ቅዱስ፣ ኩሉ ክብሪ ንስምካ ይኹን። ብሽም የሱስ ኣሜን። ክብሪ ንኣምላኽ ይኹን። እግዚኣብሔር ምሳና ኣሎ። ዝምዕደና ኣምላኽ ክብሪ ንስሙ ይኹን። ኣብቲ ዝሓለፈ ሽዱሽተ ነጥብታት ዝረኣናዮ እንታይ እዩ? ጴጥሮስ ከገልግል ከሎ ንጉባኤ ጥራይ ዘይኮነ ንግለሰባት እውን ኣብቲ ዘለውዎ ወሪዱ ከም ዘገልግል ርኢና። ዕዉት ኣገልጋሊ ዝበሃል ኣብ ብዙሕ ብጅምላ ዘገልግል ዘይኮነስ ንግለሰባት እውን ኣብቲ ወዲቖምሉ ዘለዉ፣ ኣብቲ ተሃስዮምሉ ዘለዉ፣ ኣብቲ ምጽንናዕ ዝደልዩሉ ቦታ ወሪዱ እቲ ዘገልግል ከም ዝኾነ ርኢና። እቲ ካልኣይ ዝረኣናዮ ኣገልጋሊ ዝበሃል ወይ ድማ ክርስትያን፣ ጥዑይ ክርስትያን ዝበሃል ኣብ ህይወቱ ንክርስቶስ ዘጉልሕ፣ ንኣምላኽ ዘኽብር ክኸውን ከም ዘለዎ፣ ጴጥሮስ ኣብ ኩሉ ኣገልግሎቱ ስም የሱስ ክርስቶስ ከም ሰንደቕ ዕላማ ንላዕሊ ዘልዓለ፣ ንሱ ክረአ ዘይደሊ፣ ርእሱ ዝስውር፣ ክርስቶስ ግና ክረአ ዝደሊ፣ ናብ ክርስቶስ ዝመርሕ ባርያ ከም ዝነበረ ርኢና። ዕዉት ክርስትያን ከኣ ብዛዕባ ክርስቶስ እዩ ህይወቱ። እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ከይነብሩ ዝብል ጽሑፍ እዩ። ንርእሱ ዘይነብር፣ ንክርስቶስ ዝነብር፣ ንክርስቶስ ዘርኢ ከም ዝኾነ ርኢና። እቲ ሳልሳይ ዝረኣናዮ ሃዋርያ ጴጥሮስ ኣቬይለብል፣ እኔኹ በሃሊ ከም ዝኾነ ርኢናዮ። ብኻልእ ነገራት ዘይተሓዝ፣ ቢዚ እንዴ ዘይብል፣ ዘድሊ ነገር ናይ ኣምላኽ ነገር ክመጽእ ከሎስ እኔኹ። እግዚኣብሔር ንመን ክልእኽ፣ መን ከ ክኸደለይ እዩ ክብል ከሎስ እኔኹ ጎይታ ለኣኸኒ ዝብል ሰብ ከም ዝነበረ ርኢና ማለት እዩ። ክብሪ ንኣምላኽ ይኹን። እቲ ራብዓይ ዝረኣናዮ እቲ ኣገልግሎቱ ፍረ ዘለዎ ኣገልግሎት ከም ዝነበረ፣ ብዙሓት ድማ በቲ ኣገልግሎቱ ብጎይታ ከም ዝኣመኑ፣ ንኤንያ ነቲ 8 ዓመት ተደኒሱ ዝነበረ ሰብኣይ ምስ ፈወሶ ብዙሓት ብጎይታ ኣመኑ ይብለና። እተን ክልተ ከተማ ከም ተለወጣ ርኢና። እንደገና እውን ንዶርቃስ ካብ ሞት ምስ ተንስኣ ኸዓ ብዙሓት ብጎይታ ኣመኑ ይብለና። ሃርቨስት ናይ ጴጥሮስ ካብታ መጀመርያ መዓልቲ ትሒዙ ብዙሓት ሰባት ናብ ጎይታ ዝመርሐ ፍረ ዘለዎ ኣገልግሎት ዘገልገለ ናይ እግዚኣብሔር ባርያ ከም ዝኾነ ርኢና። ካልእ ድማ ናይ ጴጥሮስ ዝረኣናዮ ናይ ጸሎት ሰብ እዩ ነይሩ። ኣብ ርእሱ ዝውከል፣ ኣብ ርእሱ ዝእመን፣ ቅብኣት ኣለኒ፣ ሓይሊ ኣለኒ ዘይብል፣ ኣብ ዝኾነ ሰዓት ተንበርኪኹ ገጽ እግዚኣብሔር ዝደሊ ቅድሚ ዝኾነ ነገር ምግባሩ፣ ንዶርቃስ ከተንስኣ ከሎ ንኹሎም ኣውፂኡ ብብርኩ ተንበርኪኹ ከም ዝጸለየ፣ ናይ ጸሎት ህይወት ከም ዝነበሮ፣ ትርጉም ጸሎት ዝፈልጥ፣ ኣብ ርእሱ ዘይእመን፣ ኣብ ኣምላኽ ዝእመን ሰብ ከም ዝነበረ እውን ርኢና። ሎም መዓልቲ እንሪኦ እቲ ናይ መወዳእታ ሻድሻይ ነጥቢ፣ ጴጥሮስ ካብ ባህሪ ምፍልላይ፣ ካብ ፈላላይ መንፈስ ሓራ ከም ዝኾነ፣ ካብ ፕሬጁዲስ፣ ካብ ረሲዝም ከመይ ኢሉ ነፃ ከም ዝኾነ ኢና ክንርኢ። ኣብቲ ዝረኣናዮ ኣብ ምዕራፍ 9 ኣብ መወዳእታ ኣብ ጥቕሲ 43 ሃዋርያ ሉቃስ ከዘንቱ ከሎ፣ ኣብ መወዳእታ ክዓጹ ከሎ፣ ድሕሪ ንዶርቃስ ካብ ሞት ምትንስኡ እንታይ ከም ዝኾነ ክነግረና ከሎ ኣብ 43፣ ንሱ ድማ ሓያሎ መዓልቲ ምስ ስምዖን ፈሓቑ ቆራብቲ ኣብ ዮጴ ተቐመጠ ይብለና። ስለዚ ሃዋርያ ጴጥሮስ ምስ መን ከም ተቐመጠ ኢና ንሪኦ ዘለና። ኣብ ገምገም ባሕሪ ገዛ ዝነበረቶ ስምዖን ዝበሃል፣ ስርሑ ኸዓ ፈሓቑ ቆርበት፣ ቆራብቲ ቆርበት ዝፍሑቕ ዝነበረ ሰብኣይ፣ ስርሑ ምስ ቆርበት ዝነበረ ሰብኣይ ኣብኡ ይቕመጥ ከም ዝነበረ የዘንትወልና። ሃዋርያ ጴጥሮስ ብኣይሁዳውነቱ ምኩሕ፣ ኩሉ ስርዓት ኣይሁድ ቀጥ ኣቢሉ ዝሓዘን፣ በቲ ናይ ኣይሁድ ሃይማኖቱ ዝተኣማመን ምኩሕ ሰብኣይ እዩ ነይሩ። ምስ ኣህዛብ ኮነ ምስ ስርዓት ኣይሁድ ዘይክተሉ ኣይሁዳውያን ሕብረት ዘይገብር፣ ሃይማኖቱ ኣኽራሪ ወይ ሃይማኖቱ ኣኽሪሩ ዝሕዝ እዩ ነይሩ። ነቶም ኣህዛብን ዘይጉዙራትን ስርዓት ኣይሁድ ዘይሕልውን ድማ ከም ርኹሳት ገይሩ ይቖጽሮም ስለ ዝነበረ ኣይቀርቦምን፣ ምስኦም ኣይበልዕን፣ ምስኦም ሕብረት ኣይገብርን እዩ ነይሩ። እግዚኣብሔር ግና ካብዚ ሕማም ዓሌታውነትን ትምክሕቲ ናይ ሃይማኖትን መንፈስ ምፍልላይን ንጴጥሮስ ሓደ ብሓደ እዩ ኣናጊፍዎ። እቲ ቀዳማይ ምንጋፍ ዝኾነሉ እቶም ኣብ ሰብ ሰማርያ ብስብከት ፊልጶስ ናብ ክርስቶስ ምስ ተመልሱ እዩ። እቶም ብስብከት ፊልጶስ ዝኣመኑ ሳምራውያን መንፈስ ቅዱስ ምእንቲ ክምልኡ ክጽልየሎም ምስ ዮሃንስ ካብ የሩሳሌም ከም ተላእከ፣ ካብ የሩሳሌም ናብ ሰማርያ ከም ዝመጸ ንርኢ። ኣይሁዳውያንን ሳምራውያንን ኣይሰማምዑን እዮም ነይሮም፣ ኣይላጎቡን እዮም ነይሮም። ሳምራውያን ጎይታ ምስ ተቐበሉ ግና ጴጥሮስ ከይዱ መንፈስ ቅዱስ ምእንቲ ክምልኡ መጺኡ ነቶም ሳምራውያን ኢዱ ኣንቢሩ ከም ዝጸለየሎም እሞ መንፈስ ቅዱስ ከም ተመልኡ፣ ንሳምራውያን ጴጥሮስ ኣይሁዳዊ ከም ተቐበሎም፣ ነቲ ካብ የሱስ ክርስቶስ ጎይታና ዝረኣዮ፣ ነቲ ኣብ መንጎ ሳምራውያንን ኣብ መንጎ ኣይሁዳውያንን ዝነበረ ናይ ሃይማኖትን ናይ ዓሌት ፍልልይን ጎይታ ሰይሩ፣ ንጴጥሮስ ድማ ሓራ ገይሩ ንሳምራውያን ከም ሰብ ክቕበሎም ከም ዝገበረ ንርኢ። ሕጂ ድማ ኣብዚ በጺሕናዮ ዘለና ክፍሊ እዚ ንሪኦ፣ ኣብ ከተማ ዮጴ ምስ ስምዖን ፈሓቒ ቆራብቲ ከም እተቐመጠ ኢና ንርኢ። ከም ስርዓት ኣይሁድ ዝሞተ ዝተንከፈ ከም ርኹስ እዩ ዝቑጸር ነይሩ። ስለዚ ፈሓቒ ቆራብቲ ዘበሉ ኩሎም ምዉት ከም ዝተንከፉ ስለ ዝቑጸር፣ በቶም መራሕቲ ኣይሁድ ሲናጎግ ብምኽንያት ስርሖም ካብቲ ሕብረተሰብ ውጉዛት እዮም ነይሮም። ፈሓቕቲ ቆራብቲ ርኹሳት ተባሂሎም እዮም ዝጽውዑ ኣብ ማእከል ኣይሁዳውያን። ምኽንያቱ ቆርቦት ናይ ምዉት እንስሳ ስለ ዝኾነ፣ ምስ ምዉት ቀሪቦም፣ ምዉት ተንኪፎም፣ ምዉት ሒዞም ስለ ዝበሃሉ፣ ብስርዓት ኣይሁድ እዞም ፈሓቕቲ ቆራብቲ ዝተወገዙ ርኹሳት እዮም ነይሮም። ኣብ ማእከል ኣይሁዳውያን ድማ ከም ርኹሳትን ከም ፍንፉናትን ስለ ዝቑጸሩ ንጹላት እዮም ነይሮም። እቶም ስርዓት ሃይማኖትና ነኽብር ኢና በሃልቲ ኣይሁዳውያን ምእንቲ ከይረኽሱ ኢሎም ኣይቀርብዎምን እዮም ነይሮም ነቶም ፈሓቕቲ ቆራብቲ። ሃዋርያ ጴጥሮስ ግና ብዘይ ገለ ስክፍታ እዩ ምስ ስምዖን ፈሓቒ ቆርበት ዝቕመጥ ዝነበረ። እዚ ድማ ጴጥሮስ ካብ ሃይማኖታዊ ትምክሕትን ካብ መንፈስ ምፍልላይን መንፈስ ንዕቀትን ንፈሓቕቲ ቆራብቲ ምፍንፋንን ብክርስቶስ የሱስ ሓራ ከም ዝኾነ ኢና ንርኢ ዘለና። ኣብቲ ዝቕጽል ምዕራፍ፣ ምዕራፍ 10 ምስ ከድና ድማ ታሪኽ ምድሓን ቀርኔሌዎስን ስድራ ቤቱን ክንርኢ ከለና፣ ሃዋርያ ጴጥሮስ ካብ ካልእ ዓቢ ሕማም ዓሌትነት ክናገፍ ከሎ፣ ማለት ኣብ ኣእምሮ ጴጥሮስ ንዓመታት ዓሪዱ ዝነበረ ናይ ብሄር ትምክሕቲ ክፈርስ ከሎ ኢና ንርኢ። ስለዚ ደረጃ ብደረጃ ንሳምራውያን ኣይቅበሎምን ነይሩ። እግዚኣብሄር ነቲ ኣእምሮኡ ዝነበረ ናይ ምፍልላይ ዓይነት ብዛዕባ ሳምራውያን ዝነበሮ ብመንፈስ ቅዱስን ብቓሉን ገይሩ ኣፍሪስዎ። ካልኣይ ድማ ርኹሳት ተባሂሎም ፍንፉናት ዝጽውዑ ዝነበሩ ፈሓቕቲ ቆራብቲ ዘይቀርቦም ዝነበረ ጽኑዕ ኣይሁዳዊ እዩ ነይሩ ጴጥሮስ። ብስርዓት ዝኸይድ እዩ ነይሩ። ብምግቢ ጥንቁቕ፣ ብኣኻይዳ ጥንቁቕ፣ ከምቲ ስርዓት ኣይሁድ ቀጥ ኢሉ ዝኸይድ ሰብ እዩ ነይሩ። ብሃይማኖቱ ሃይማኖቱ ዘኽርር፣ ስርዓት ሙሴ ዘኽብር እዩ ነይሩ ጴጥሮስ። ሕጂ ግና ነቶም ዘይቅበሎም ዝነበረ ምዉታት ተንኪፎም ተባሂሎም ዝንጸጉ ዝነበሩ ቆርበት ዝፍሕቑ ሰባት፣ ንዓኣቶም ድማ ሕጂ ምቕባል ጥራይ ዘይኮነስ ኣብ ቤት ፈሓቑ ቆርበት በጥ ኢሉ ክሓድር፣ ምስ ፈሓቑ ቆርበት ክቕመጥ ከሎ ኢና ንርኢ ማለት እዩ። እንታይ ኢና ንርኢ ዘለና? እቲ ናቱ ዝነበረ ኣረኣእያ፣ እቲ ቪው ናቱ፣ እቲ ወርልድ ቪው፣ እቲ ናቱ ኣጠማምታ ብመጽሓፍ ቅዱስ እግዚኣብሔር ብቓል ኣምላኽን ብመንፈስ ቅዱስን ገይሩ እቲ ኣእምሮኡን ኣተሓሳስብኡን ኣጽርዩ ኣብኡ ዓሪዱ ዝነበረ ናይ ሃይማኖት ትምክሕቲ ኣፍሪሱ ኣብ ትሕቲ መንፈስ ቅዱስ ተገዚኡ ኩሉ ሰብ ክቕበል ክኽእል ከሎ ኢና ንርኢ። ሓንቲ ተሪፋቶ ኸኣ ኣላ ሕጂ ዘይተቐበላ ናይ ብሄር ትምክሕቲ። ኣብ 10ይ ምዕራፍ ምስ በጻሕና ጎይታ ንዓኣ ድማ ዲል ክገብር ከሎ፣ ንዓኣ ድማ ከፍርሳ ከሎ፣ ንሮማውያን፣ ንኣህዛብ፣ ንዘይግዙራት ዘይቅበሎም ዘይቀርቦም ዝነበረ ኣብ ቤት ቀርኔሌዎስ እቲ ሮማዊ ምእንቲ ክኸይድ፣ ንቀርኔሌዎስ ከኣ ምእንቲ ክቕበሎ ዝተረፈት ናይ ዓሌት ሽግር ኣብ ኣእምሮኡ ዝነበረት ኣብ ቤት ስምዖን መንፈስ ቅዱስ ተረኺቡ እንታይ ከም ዝገበረ ክንርኢ ኢና ማለት እዩ። ንጴጥሮስ ኣተሓሳስብኡ ክልውጦ ከሎ፣ ኣረኣእዩ፣ ዓሌታውነት ካብ ኣእምርኡ ከፍርሰሉ ከሎ፣ ናይ ሃይማኖት ትምክሕቲ ካብ ኣእምርኡ ከፍርሰሉ ከሎ ኢና ንርኢ ማለት እዩ። ስለዚ ኣብ ምዕራፍ 10 ምስ ከድና ታሪኽ ምድሓን ቀርኔሌዎስን ስድራ ቤቱን ክንርኢ ከለና፣ ሃዋርያ ጴጥሮስ ካብ ካልእ ዓቢ ሕማም ዓሌትነት ክናገፍ ከሎ፣ ማለት ኣብ ኣእምሮ ጴጥሮስ ንዓመታት ዓሪዱ ዝነበረ ናይ ብሄር ትምክሕቲ ክፈርስ ከሎ ክንርኢ ኢና። ጴጥሮስ ነቶም ከም ርኹሳት ዝቖጽሮም ዝነበረ ኣህዛብ ኣብ ማሕበር ክርስቶስ ክጽንበሩ፣ ከም ኣሕዋቱን ኣሓቱን ክቕበሎም መንፈስ ክርስቶስ ሓራ ገይርዎ። መንፈስ ክርስቶስ ሓራ ይግበረና። መንፈስ ክርስቶስ ካብ ዓሌታውነት፣ ካብ ረሲዝም ሓራ ይግበረና። መንፈስ ክርስቶስ ካብ ሃይማኖት ትምክሕቲ ሓራ ይግበረና። መንፈስ ክርስቶስ ንሰባት ከምቲ ዘለውዎ፣ ካብ ጸሊም፣ ካብ ጻዕዳ፣ ካብ ድኻ፣ ካብ ሃብታም፣ ካብ ተባዕታይ፣ ካብ ኣንስታይ፣ ካብ ተፈላለየ ምፍልላይ፣ ካብ ሃብታም፣ ካብ ድኻ፣ ካብ ምሁር፣ ዘይምሁር፣ ኣነ በልጽ ካብ ዝብል መንፈስ ሓራ ይግበረና። ስለዚ እቲ ናይ ብሓቂ ናይ ክርስቶስ ዝኾነ ሰብ ካብ ከምዚ ዓይነት መንፈስ እናተናገፈ፣ እናተናገፈ፣ እናተናገፈ ሓራ እናኾነ እዩ ዝኸይድ። ክብሪ ንኣምላኽ ይኹን። ዓሌታውነትን ናይ ሃይማኖት ትምክሕትን ንደቂ ሰባት ከማኻ ዘይኮኑ ጌርካ ቆጺርካ ኣትሒትካ ምርኣይን ንሰባት ምፍንፋንን ካብ ሰባት ምርሓቕን ኣብ ሕብረት ክትሕወስ ዘይምድላይን ናይ ርእስኻ ነገር ጥራይ ክትገብር ምድላይ ሓጢኣት እዩ ኣብ ቅድሚ ኣምላኽ። ክርስትያን ምስ ኮና እዚ ነገራት እዚ ክስበር እዩ ዘለዎ። እዚ ከምዚ ዓይነት ኣብ ህይወትና ዘሎ ኣርዑት እዩ። ኣርዑት ኣምላኽ ዘየቐመጦ ኣርዑት እዩ። እቲ ኣምላኽ ዘቐምጠልና ኣርዑት፣ ኣርዑት ትሕትና፣ ኣምላኽ ዝህበና ኣርዑት፣ ኣርዑት ፍቕሪ፣ ኣምላኽ ዝህበና ኣርዑት፣ ኣርዑት ምሕቋፍ፣ ኣርዑት ምቕባል እዩ። እግዚኣብሔር ዝህበና ኣርዑት፣ ኣርዑት ምፍልላይ፣ ኣርዑት ዝርግርግ፣ ኣርዑት ቅንኢ፣ ኣርዑት ባእሲ፣ ኣርዑት ናይ ብሄር ትምክሕቲ፣ ኣርዑት ናይ ዓሌት ትምክሕቲ፣ ኣርዑት ናይ ሃይማኖት ትምክሕቲ ኣብ ክርስቶስ ምስ መጻና ግና ብክርስቶስ፣ ብደም ክርስቶስ፣ ብመንፈስ ኣምላኽ እዩ ዝስበር። ካብዚ ሓራ እናኾንና ኢና ንኸይድ። ዘይንቕበሎ ሰብ ምልክት እንገብረሉ ይብልናን። ኩሉ ሰብ ብሓደ መነጽር፣ ብመነጽር ናይ ክርስቶስ የሱስ ኢና ንሪኦ። ኩሉ ብጎይታ ዝኾነ ሓውና ምዃኑ፣ ኣሓትናን ኣሕዋትናን ምዃኖም ኢና እንፈልጥ፣ ከምኡ ኸዓ ንቕበሎም። ስለዚ ጴጥሮስ ሕጂ ኣብዚ ካብ ዓሌታውነት ከም ተናገፈ ኢና ንርኢ። ኣብ ኣእምርኡ ዓሪዱ ዝነበረ፣ ካብ ንእስነቱ ዝዓበየሉ ነገር፣ ጎይታ እቲ ሓያል፣ እቲ ብሩኽ ኣምላኽ ካብዚ ነገር እዚ ኣናጊፉ ከውፅኦ ከሎ እሞ ነፃ ክገብሮ ከሎ ንርኢ። ጴጥሮስ ነቶም ከም ርኹሳት ዝቖጽሮም ዝነበረ ኣህዛብ ኣብ ማሕበር ክርስቶስ ክጽንበሩ፣ ከም ኣሕዋቱ፣ ከም ኣሓቱ ክቕበሎም መንፈስ ክርስቶስ ገዚእዎ፣ መንፈስ ክርስቶስ ሓራ ገይርዎ። ባህሪ ዓሌትነትን ኣድልዎን ኣብ ቅድሚ ኣምላኽ ኣዝዩ ፍንፉንን ሓጢኣትን ከም ዝኾነ ከነቕልበሉ ዝግባእ ጉዳይ እዩ። ኩሉ ሰብ ብመልክዕ ኣምላኽ ዝተፈጥረ፣ ማዕረ ኮይኑ ዝተፈጥረ ከም ዝኾነ፣ ኩሉ ዓሌት ኣብ ቅድሚ ኣምላኽ ክቡር ፍጡር ከም ዝኾነ ክርስትያን ክፈልጥ ይግብኦ። ናይ ክርስቶስ ሰዓቢ ዘበለ፣ እቲ ህይወት ዝበሃል፣ እቲ ሰብ ዝበሃል፣ ናይ ሰብ መንፈስ፣ ናይ ሰብ ነፍሲ፣ ናይ ሰብ ስጋ፣ እቲ ኣምላኽ ብመልክዑ ዝፈጠሮ ወዲ ሰብ ክቡር ከም ዝኾነ ክፈልጥ ይግባእ። ክብሪ ናይ ሰብ ዝጎደለሉ ሰዓት እግዚኣብሔር ክብሩ ከም ዝጎደለ እዩ። ክብሪ ሰብ ከጉድል ምስ ጀመረ ሰብ፣ ሰብ ክቐትል ይጅምር። ክብሪ ሰብ ክጎድል ምስ ጀመረ ኣቦርሽን እናበርትዐ ይኸይድ፣ ምንጻል ጥንሲ ይኸውን። ክብሪ ሰብ ዝጎደለሉ ሰዓት ዝርግርግ ይኸውን። ሰብ ከም እንስሳ ክመውት ይጅምር። ኣይቁጸርን፣ ኣይሕሰብን። ሕልና ኩሉ እናሞተ እዩ ዝኸይድ። ክርስትያናት መንፈስና እግዚኣብሔር ክሕድሶ ከሎ ቀዳማይ ነገር ሪስቶር ዝኸውን ክብሪ ናይ ሰብ፣ እግዚኣብሔር ዝፈጠሮ ክቡር ሰብ፣ ብመልክዑ ዝፈጠሮ ሰብ ክቡር ከም ዝኾነ ክንሓስብ ኢና ንጅምር። ሰብ ክቡር እዩ። እቲ ናቱ ስታተስ ብዘየገድስ፣ እቲ ናቱ ሕብሪ ቀለም ናይ ቆርበቱ ብዘየገድስ፣ እቲ ዓሌቱ ብዘየገድስ፣ በቲ ድኽነቱ ድዩ ብሃብቱ ድዩ ብኹሉ ብዘየገድስ፣ ሰብ ዘበለ ወዲ ሰብ ብመልክዕ ኣምላኽ እተፈጥረ ስለ ዝኾነ ኩሉ ማዕረ እዩ። ኣብ ቅድሚ እግዚኣብሔር ክቡር እዩ። ኩሉ ዓሌት ኣብ ቅድሚ ኣምላኽ ክቡር ፍጡር እዩ። ቃል ኣምላኽ ክነግረና ከሎ ኣብ መዝሙር ዳዊት 139 ከምዚ ይብለና። ካብ ጥቕሲ 13 ጀሚርና ክንሪኦ ከለና ከምዚ ይብል፣ "ንኾላሊተይ ንስኻ ፈጢርካየን፣ ኣብ ከርሲ ወላዲተይ ኣሊምካኒ፣ መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ።" ወዲ ሰብ መስተንክርን ድንቅን ገይሩ እግዚኣብሔር ዝፈጠሮ ፍጡር እዩ። መስተንክርን ድንቅን፣ ድንቅ እዩ ሰብ፣ መስተንክር እዩ ሰብ፣ ፍሉይ እዩ ሰብ፣ ክቡር እዩ ሰብ። እግዚኣብሔር በጻብዑ ዝፈጠሮ ፍጡር እዩ ሰብ። ክዛረብ ከሎ፣ "ስለዚ መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ፣ ግብርታትካ መስተንክር እዩ፣ ነፍሰይ ኣጸቢቓ ትፈልጦ፣ ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ፣ ኣብ ከርሲ ወላዲተይ ምስ ተኣለምኩ፣ ኣዕጽምተይ ኣይተኸወላኻን፣ ኣዒንትኻ ድቂ ከለኹ ረኣያኒ።" ስለዚ ኣቦርሽን ንቃወሞ ወይ ምንጻል ጥንሲ ንቃወሞ ንምንታይ እዩ? ቃል ኣምላኽ ይነግረና ኣሎ። ድቂ ከለኹ፣ ገና ማህፀን ኣደይ ከለኹ ሰብ ኢልካ ጸዊዕካንን ፈሊጥካንን፣ ሰብ ኢልካ ፈጢርካኒ ኢኻ ይብል። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ወይ ኣብ ከርሲ ኣደይ ምስ ተኣለምኩ፣ ኣዕጽምተይ ኣይተኸወላኻን፣ ኣዒንትኻ ድቂ ከለኹ ረኣያኒ፣ እተን ምዱባት መዓልታተይ ሓንቲ እኳ ከይነበረት ኩለን ኣብ መጽሓፍካ ተጻሕፍካ። ወኣምላኽ፣ ሓሳባትካ ንዓይ ክንደይ ክቡር እዩ፣ ቁጽሩስ ክንደይ ዓብዪ እዩ ይብል። ስለዚ መስተንክርን ድንቅን ገይሩ እግዚኣብሔር ዝፈጠሮ ፍጡር እዩ። ሰብ ክቡር እዩ። ሰብ ክቡር እዩ። ኣብ ጎንና ዘሎ ሰብ ክቡር እዩ። ምሳና ዝነብር ሰብ ክቡር እዩ። ኣብ ስራሕና ንሪኦ ሰብ ክቡር እዩ። ኣብ መገዲ ንሪኦ ሰብ ክቡር እዩ። ዓሌቱ ብዘየገድስ፣ ሕብሩ ብዘየገድስ ክቡር እዩ ሰብ። ኣምላኽ ኣድልዎ ይጸልእ እዩ። ኣምላኽ ምፍልላይ ዓሌት ይጸልእ እዩ። ሓሳብ ኣምላኽ ኣይኮነን። ምፍልላይ ዓሌት መሰረቱ ሓጢኣት እዩ። ብፍርዲ እዩ ኮይኑ። ኩሉ ሰብ ሓደ ቋንቋን ሓደ ንግግርን ነበረ ይብለና። ኣምላኽ ግና መጺኡ ንቋንቋ ሰብ ደባለቆ። ብሰሪ ሓጢኣት እተፈረድናዮ ፍርዲ እዩ። ብሰሪ ሓጢኣት ዝወረደና ጸገም እዩ። ንሰብ ንፈርዶ፣ ንሰብ ብመልክዑ ንፈርዶ፣ ብኩነታቱ ንፈርዶ፣ ብኣቃውምኡ ንፈርዶ። ንሰብ ንቕበሎን ንነጽጎን በቲ ኩነታቱ። እዚ ግን ኣብ ቅድሚ ኣምላኽ ጌጋ ሓጢኣት ከም ዝኾነ እዩ ቃል ኣምላኽ ዝነግረና። ኣድልዎ ሰላም ይዘርግ እዩ። ኣድልዎ ንሰላም የጥፍኣ እዩ። ኣድልዎ ዕግርግር እዩ ዘምጽእ። ኣድልዎ ዕንወት፣ ኣድልዎ ጥፍኣት፣ ኣድልዎ ሞት ዘስዕብ ሰራም ነገር እዩ። ሰራም እዩ ኣድልዎ። ካብ ኣድልዎ በረኸት የለን። ኣብ ኣድልዎ በረኸት የለን። ኣብ ኣድልዎ ኣምላኽ የለን። ኣብ ኣድልዎ ሰላም የለን። ኣብ ኣድልዎ መንፈስ ቅዱስ የለን። ኣብ ኣድልዎ ጥፍኣት እዩ ዘሎ። ሰላም ትውሰድ እያ። ጥፍኣትን ዕንወትን ሞትን እዩ ኣብ ኣድልዎ ዘሎ። ኣድልዎ፣ ዓሌታውነት፣ ፕረጅድስ፣ ምፍልላይ፣ ትምክሕቲ ናይ ሃይማኖት፣ ኩሉ እዚ ኣብ ቅድሚ እግዚኣብሔር ፍንፉን እዩ። ዘምጽኦ ነገር ከኣ ዕንወት እዩ። ሰራም ዝኾነ ሕማም ከም ዝኾነ ንሓዞ። ክርስቶስ ካብዚ ሰራም ሕማም ኣድልዎ ከናግፈና እዩ። ብስጋ እተገልጸ ዝሞተን ዝተንስአን ድማ። ሰዓቢ ክርስቶስ ዘበለ ኩሉ ድማ ካብ መንፈስ ኣድልዎ ሓራ ክኸውን እዩ ዝግባእ። ሓራ ክንከውን ይግባእ። ናይ ክርስቶስ ምስ ኮንና መንፈስ ኣድልዎ ካብ ህይወትና ክወፅእ ኣለዎ። መንፈስ ኣድልዎ ቃል ኣምላኽ ክነግረና ከሎ ኣብ ግብረ ሃዋርያት ምዕራፍ 10 ጴጥሮስ ናብ ቀርኔሌዎስ ምስ ከደ ኩሉ ነገራት እግዚኣብሔር ኣብ ህይወቱ ዝነበረ ኩሉ ነገር ምስ ኣውፅኣሉ ኣብ ቅድሚ ኣምላኽ ኩሉ ሰብ ለካ ሓደ እዩ ኣብ ዝብል ምርዳእ እዩ መፂኡ ጴጥሮስ። ኣብ ግብረ ሃዋርያት ምዕራፍ 10 ጥቕሲ 34 ከምዚ ኢሉ ጴጥሮስ ክዛረብ ከሎ፣ ሽዑ ጴጥሮስ ኣፉ ከፊቱ በለ፣ ኣብ ኩሉ ህዝቢ ንኣምላኽ ዝፈርሆን ቅንዕና ዝገብርን እንተሎ ኣብኡ ቅቡል እዩ እምበር ኣብ ኣምላኽ ኣድልዎ ከም ዘየልቦ ብሓቂ ኣስተብሃልኩ። He wake up። ደቂሱ እዩ ጸኒሑ። እግዚኣብሔር ንኣህዛብ ድማ ይሓልየሎም ምዃኑ፣ ንኣህዛብ ድማ ከድሕኖም ከም ዝደሊ፣ ሓጢኣቶም ክሓድገሎም ከም ዝደሊ፣ ከምቲ ንዕኡ እግዚኣብሔር ዘድሓኖን መንፈስ ቅዱስ ከኣ ኣብኡ ወሪዱ ዝረኣየን እንደገና ከኣ ኣብቶም ዝፍንፍኖም ሰባት እግዚኣብሔር ምሒርዎም መንፈስ ቅዱስ ወሪዱ ብቋንቋታት ክጽልዩን ክንበዩን ብመንፈስ ቅዱስ ተሓጒሶም ምስ ረኣየስ ዋይ ኢሉ ሰንቢዱ፣ ሰንቢዱ። ኣብ ኣምላኽ እባ ኣድልዎ ገጽ የልቦን። ኣምላኽ እባ ኣየዳሉን እዩ። ኣምላኽ ነቲ ኣብኡ ዝነበረ ናይ ኣድልዎ መንፈስ ካብ ጴጥሮስ ቀንጢጥዎ፣ ሓራ ገይሩ። ዘይግዙራት ዝብሎም ዝነበረ ሰባት እግዚኣብሔር ግና በፂሕዎም። መንፈስ ኣምላኽ ኣብኦም ኣብቶም ሰብ ዘይግዙራት ዝበሃሉ ወሪዱ ክዓይ ከሎ ምስ ረኣየ ተደኒቑ። ስለዚ ዕውት ህይወት፣ ዕውት ናይ ክርስትያን ህይወት ወይ ዕውት ኣገልግሎት ወይ ዕውት ክርስትያን ክትከውን ዶ ትደሊ ኢኻ? ዕውት ኣገልጋሊ ዶ ክትከውን ትደሊ ኢኻ? ካብዚ ዘይኣምላኻዊ ዝኾነ ሰራም ባህሪ፣ ባህሪ ኣድልዎ ረሓቕ። ሃዋርያ ጳውሎስ መንፈስ ኣድልዎ ዘይብሉ ካብ ዓሌታውነት ሓራ ዝኾነ ሰብኣይ እዩ ነይሩ። ብኹሉ መገዱ ድማ ንኣምላኽ ኣኽቢሩ ብዓወት ዝሓለፈ ባርያ ኣምላኽ እዩ ሃዋርያ ጳውሎስ። ዘገርም ነገር ካብዚ ዓይነት እዚ ነፃ ዝኾነ ባርያ ኣገልጋሊ ኣብ መጽሓፍ ቅዱስ ክንርኢ ከለና ከም ሃዋርያ ጳውሎስ ካብ መንፈስ ዓሌታውነት ዝተናገፈ ሓራ ዝኾነ ሰብኣይ፣ ንኹሉ ሰብ ማዕረ ዝርኢ፣ ንኹሉ ሰብ ወንጌል ከብጽሕ ዝጎይ፣ ዘየዳሉ ፍሉይ ባርያ ከም ዝነበረ ቃል ኣምላኽ ይነግረና። ኣብ ቀዳማይ ቆሮንቶስ ኣብቲ ዝጸሓፎ መልእኽቲ ኣብ ታሽዓይ ምዕራፍ ካብ ጥቕሲ 19 ክንርኢ ከለና ከምዚ ይብል ባዕሉ ጳውሎስ ብዛዕባ ርእሱ ክምስክር ከሎ፣ ካብ ኩሉ ሓራ ክንሰይ ኣነ ንብዙሓት ምእንቲ ክረብሕ ንርእሰይ ባርያ ኩላቶም ገበርክዋ። እቶም ኣይሁድ ምእንቲ ክረብሕ ምስ ኣይሁድ ከም ኣይሁዳዊ ኾንኩ። እቶም ትሕቲ ሕጊ ዘለዉ ምእንቲ ክረብሕ ከኣ ምስቶም ትሕቲ ሕጊ ዘለዉ ባዕለይ እኳ ትሕቲ ሕጊ ዘይኮንኩ ክንሰይ ከምቲ ትሕቲ ሕጊ ዘሎ ኾንኩ። እቶም ሕጊ ዘይብሎም ብሕጊ ክርስቶስ እምበር ብዘይ ሕጊ ኣምላኽ ዘይኮንኩ ክንሰይ ከምቶም ሕጊ ዘይብሎም ኮንኩ። ኣነ ነቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ። መን ከምኡ ገብር? መን ከምኡ ገብር? ምስ ድኹማት ድኹም ኮንኩ። ኣብ ትሕቲ ሕጊ ምስ ዘለዉ ኣብ ትሕቲ ሕጊ ኮንኩ። ኣብ ትሕቲ ሕጊ ምስ ዘየለዉ ምስቶም ትሕቲ ሕጊ ዘይብሎም ከም ትሕቲ ሕጊ ዘየለ ኮንኩ። ምስ ኣይሁዳዊ ኣይሁዳዊ ኮንኩ። ምስ ጽርኣዊ ጽርኣዊ ኮንኩ። ምስ ባርያ ባርያ ኮንኩ። He become a slave. ነቶም ባሮት ምእንቲ ክመስሎም ምእንቲ ክረብሖም ምስቶም ባሮት ከዓ ከይፈንፈኖም ልክዕ ከምኦም ባርያ ኮይኑ። ምስቶም ድኹማት ምእንቲ ክረብሖም ድኹም ኮንኩ። ብኹሉ መገዲ ንገሊኦም ምእንቲ ከድሕን ኩሉን ብኹሉን ኮንኩ ይብል። ስለዚ ጳውሎስ ካብ ዝኾነ ፕሬጁዲስ ሓራ ዝኾነ፣ ንጴጥሮስ ደረጃ ብደረጃ፣ ደረጃ ብደረጃ እናተናገፈ፣ እናተናገፈ፣ እናተናገፈ እዩ ከይዱ። ጳውሎስ ግን ጎይታ ምስ ረኸበ ብምሉእ እዩ። ነገራቱ ኩሉ እዩ ተለዊጡ፣ ኣፕሳይድ ዳውን። ስለዚ ዕዉት መንፈሳዊ ህይወት ክህልወና፣ ዕዉታት ክርስትያናት ክንከውን፣ ንኹሉ ሰብ ብሓደ ዓይኒ ክንጥምቶ ክንክእል ክንጽዕት ኣለና። ክንጽዕት ናይ ስጋ ውግእ ከም ዘሎ እናፈለጥና ንኹሉ ሰብ ከነኽብሮ፣ ንኹሉ ሰብ ብሓደ ዓይኒ ክንጥምቶ ክንጽዕት ይግብኣና እዩ። ንሕና ኤርትራውያን ፕሬጁዲስት ምዃንና ንፈልጥ ኢና። We are prejudiced። ኣብዚ ዓዲ ሪኦ እንዴ? ንሪኦ እንዲና። እዞም ሶማሌ ኢልና ዶ ንፈልጥ? እዞም ኣምሓራ፣ እዞም ከምዚ፣ እዞም ከምዚ፣ እዞም ከምዚ ንብል ኢና። ኣመንቲ ምስ ኮንና ከማና ሓደ ምዃኖም ክንዝክር ይግባና። ኩላና ሓደ ኢና። ኣምላኽ ዝፈጠሮ ሰብ ኩሉ ኣብ ቅድሚ ኣምላኽ ክቡር እዩ። ክቡር እዩ። ዓሌታውነትካ ኣኽብር፣ ናይ ካልኦት ዓሌት ድማ ኣኽብር። ከምቲ ንዓሌትካ ተኽብሮ ንኻልእ ዓሌትካ ኣኽብሮ። እቲ ዓሌታውነት፣ ዓሌትካ፣ ዓሌት ምህላውካ ኣብ ኣምላኽ ጽቡቕ ነገር እዩ፣ ሕማቕ ኣይኮነን። ኤርትራዊ ምዃነይ ጽቡቕ እዩ። እቲ ኸዓ ኢትዮጵያዊ ምዃኑ ጽቡቕ እዩ። ኣሜሪካዊ ወይ ጻዕዳ ምዃኑ፣ ኮኬዥያን ምዃኑ፣ ብላክ ምዃኑ ከምቲ ዘለዎ ጽቡቕ እዩ። ኣምላኽ ጽቡቕ ገይሩ እዩ ፈጢርዎ። ኣብ መንግስተ ሰማይ ምስ ካድና እውን ዓሌትና ይልወጥን እዩ። ኩሎም ዓሌታትን ቋንቋታትን ህዝብን ኣህዛብን ብደም እቲ ገንሸል ሓጢኣቶም እተሓጽበሎም ኩሎም ዓሌት በብቋንቋኦም ንእግዚኣብሔር ከኽብርዎ እዮም ኣብ ሰማይ። ኣብ ትሕቲ ጽላል ኣምላኽ ንክርስቶስ መዋርስቱ ንኣምላኽ ወረስቱ ኮይኖም ውርሻ መንግስቲ ኣምላኽ ወሪሶም ንዘለኣለም ኣብ ዝነብሩሉ ሰዓት ከመስግንዎን ከምልኽዎን ከለዎም ሲ ኩሎም ዓሌታት ምድሪ ንእግዚኣብሔር ክሰግድሉ፣ ኩሉ ዓሌት በብቋንቁ ክሰግደሉ እዩ። እቲ ዓሌትና ኣይኮነን እቲ ሽግር፣ እቲ ኣተሓሳስባና እዩ እቲ ሽግር። እቲ ኣረኣእያናን ኣጠማምታናን እዩ እቲ ሽግር። እቲ ሰብ ክቡር ምዃኑ ክንጥምት ክንጅምር ኣሎና። እቲ ካልእ ዓሌት ካብ ካልእ ዓሌት ኣነ ብፍጹም ኣይበልጽን እየ፣ ብዓሌተይሲ ፍሉይ ነገር የብለይን። ከም ኩሉ ህዝቢ እየ፣ ከም ኩሉ ሰብ እየ፣ ከም ኩሉ ፍጡር ኣምላኽ ወዲ ኣዳም ከምኡ እየ። ስለዚ ከምቲ ጳውሎስ ሓራ ኮይኑ ንኹሎም ዘገልግል ዝነበረ ክርስትያን ዕዉት ምእንቲ ክኸውን ካብ ባህሪ ኣድልዎ ክወፅእ ይግባእ። ቃል ኣምላኽ ክነግረና ከሎ ኣብ ቆሎሴ ምዕራፍ 3 ጥቕሲ 11 ክርስቶስ ይብልና ኩሉን ኣብ ኩሉን እዩ እምበር ኣብኡስ ጽርኣውን ኣይሁዳውን ግዝረትን ዘይግዝረትን ባርያን ስኪትን ባርያን ጭዋን ባርባርን ስኪትን የልቦን ይብለና። ኣብ ቅድሚ ኣምላኽ ምፍልላይ የልቦን። ኣብ ገላትያ ምዕራፍ 3 ድማ ጥቕሲ 28 ኩልኻትኩም ብክርስቶስ የሱስ ሓደ ኢኹም እሞ ይብለና። ኩልኻትኩም ብክርስቶስ ሓደ ኢኹም እሞ በዚ ኣይሁዳዊ ወይስ ጽርኣዊ የልቦን፣ በዚ ባርያ ወይስ ጭዋ የልቦን፣ በዚ ተባዕታይ ወይስ ኣንስታይ የልቦን። ስለዚ ሃዋርያ ጴጥሮስ ከዓ ካብዚ ነገርዚ ሓራ ከም ዝኾነ ኣብዚ በፂሕናዮ ዘለና ምዕራፍ 9 ጥቕሲ 46 ኣብቲ መወዳእታ ዝረኣናዮ ምስቶም ፍንፉናት ዝተባህሉ ብሓቕቲ ቆራብቲ ስምዖን ንጹል ዝነበረ ሰብኣይ ብስርሑ ምኽንያት ዘይቅቡል ከም ርኹስ ዝቑጸር ዝነበረ ሰብኣይ ምስኡ ክቕመጥ ሓራ ኮይኑ ነፃ ገይርዎ ክርስቶስ ኢና ንርኢ ማለት እዩ። ሓደ ግዜ ንዓይ ደጋጠመኒ ኣብ ሓደ ቦታ ተዓዲመ ኸይደ፣ ኣብ ዓዲ ከለና ማለት እዩ። ሓር ውራይ እዩ ነይሩ። ውራይ ነይሩ፣ መኣዲ ተቐሪቡ ከምዚ ከቢብና ክንበልዕ፣ ከቢብና ክንበልዕ። ደሓር ቅድሚ ምብልዐይ ብዙሓት ዓይነት ሰባት ስለ ዝነበሩ ኣነ ግን ንርእሰይ ነዛ ርእሰይ ኣትሕት ኣቢለ ንጎይታ ስለ እተቐረበ ምግቢ ከመስግኖ ድንን ኢለ ዓይነይ ዓሚተ። ደሓር ድሕሪ ቁሩብ ደቃይቕ፣ ደቃይቕ እኳ ኣይከውንን፣ ድሕሪ ቁሩብ ሰከንድ ሕልፍ ምስ በለ ቁሊሕ ኢለ እንተተሳእኩ በይነይን እቲ መኣድን ተሪፍና። ኩሎም ገዲፎም ንኸይዶም። ኣብ ገለገለ ቦታታት ክንከይድ ከለና፣ ክንኣቱ ከለና ሃዲሞም ዝኸዱ፣ በዚ ክንኣቱ ከለና በዚ ዝወፁ ኣለዉ። ትምክሕቲ ናይ ሃይማኖት ከም ሰብ ዘይኮነ፣ ከም ሰብ ክሪኡኻ ዝፅገሙ፣ ናይ ሃይማኖት ትምክሕቲ ዘለዎ፣ ከም ሰብ ዘይኮነስ ከም ካልእ፣ ከም ርኹስ ዝቆፅሩኻ፣ እቲ ናይ ብሉይ ኪዳን ስርዓት ንጴጥሮስ ዝነበሮ ባህሪ ዝነበሮም፣ ሰብ ዝፍንፍኑ፣ ሰብ ዘይቀርቡ ኣለዉ። ንሕና ድማ ንዕኡ ነቲ ዓይነት መንገዲ ብኻልእ መልክዕ ከይንሕዞ፣ ፍልይ ዝበለ ሓሳብ ካባና ስለ ዘለዎስ እቲ ሰብ ምስቲ ሓሳቡ ጠቕሊልና ከይንድርብዮ፣ ዘይንቕበሎ ስለ ዝኾንና፣ ፍጡር ናይ ኣምላኽ ከም ዝኾነ፣ ወንጌል ከም ዘድልዮ፣ መዋርስትና ክኸውን ከም ዝኽእል ኣብታ ትመጽእ መንግስቲ ኣምላኽ እናሓሰብና፣ ኣእምሮና ንጹህ እናኾነ ካብዚ ነገር እዚ ክኸይድ ይግባእ። ስለዚ ኣብ መወዳእታ ንሪኦ ኣብዚ ናይ ህይወት ናይ ጴጥሮስ፣ ሃዋርያ ጴጥሮስ ንግለሰባት ዘገልግል፣ ንክርስቶስ ዘጉልሕ፣ ኣብ ዝተደልየሉ ግዜ እኒኹ ዝብል ናይ ጸሎት ሰብ፣ ኣገልግሎቱ ኩሉ ፍረ ዘለዎ፣ ካብ ባህሪ ዓሌትነት ድማ ዝተናገፈ ባርያ ኣምላኽ ከም ዝነበረ ነስተውዕል። ስለዚ ካብዚ ተበጊስና ሃዋርያ ጴጥሮስ ዕዉት ኣገልጋሊ ከም ዝነበረ ክንምስክር ንኽእል ኢና። ስለዚ ንሕና ሰዓብቲ ክርስቶስ ዘበልና ኣብዛ ከም ኣጋይሽን መጻእተኛታትን ኮይንና እንነብረላ ዘሎና ዓለም፣ ኣብዚ ዘመን ግሽነትና ብፍርሃት ኣምላኽ እንዳተመላእና፣ ዝሕዘናን ዝጠብቀናን ሓጢኣት እንዳርሓቕና፣ ብቕድስናን ብኽብርን ብንጽህናን ብንጹህ ኣምልኾን ንኣምላኽ እንዳኽበርና፣ ኣብ ዓለም ብጽድቂ ከም ዝበርሁ ብርሃናት ኮይንና፣ ነቶም ኣብ ጥፍኣት ዘለዉ ህዝብና ወንጌል መንግስቲ ኣምላኽ እናነገርና፣ ጉያና ክንውድእ ኣምላኽ ይጽውዓና ኣሎ። ኣብ ዘመን ግሽነትና ብፍርሃት ኣምላኽን ብቕድስናን መሊእና ክንነብር ኣምላኽ ይጽውዓና ኣሎ። ብሩኻት ኣሕዋት፣ ብመስመር ትከታተሉ ዘለኹም፣ ኣብ ኣጸዱ ዘለኹም፣ ቃል ኣምላኽ ክዛረብ ከሎ ኣብ ምሳሌ እንታይ ኢሉ ኣሎ? ህይወት ካብኡ እያ ትፍልፍል እሞ ቅድሚ ኩሉ ንልብኻ ሓልዎ ኢሉ ኣሎ። ስለዚ እግዚኣብሔር ብፍላይ እዚ ዘመን እዚ እታ ህይወት እትፍልፍለላ ልብና፣ ነፍስና፣ ውሽጥና ብዝተፈላለየ ነገር ከይባላሾ፣ መንፈስና ከይባላሾ፣ መንፈስና ከይረክስ፣ ኣብ ሓጢኣት ከይንኸይድ ጋርድ ክንገብሮ፣ ክንሕልዎ፣ ልብና ክንሕሉ፣ ህይወትና ክንሕሉ። እዚ ዘመን እዚ ምሕላው ዘድልዮ ህይወትካ፣ ምግራድ ዝግብኦ ህይወትካ እዚ ዘመን እዚ እዩ። ቃል ኣምላኽ ክነግረና ከሎ ሓልውዎ ስለ ዝበለ ኣምላኽ ሕልወኩም እዩ ኣይኮነን። ህይወት ካብኡ እያ እሞ ትፍልፍል፣ ንቅድሚ ኩሉ ንልብኹም እንታይ ግበርዎ? ሓልውዎ። ናህና ኢፈርት፣ ናህና ግደ ከም ዘሎ እግዚኣብሔር ይሕልወና እዩ። እግዚኣብሔር ይጋርደና እዩ። እግዚኣብሔር ደጀናን እግዚኣብሔር ዕርድናን እዩ። እግዚኣብሔር ንኽወለሉ ጸግዕና እዩ። እግዚኣብሔር ኣብ ውሽጡ ሓቒፍና ንነብር ሰባት ኢና። ናይ ክርስቶስ ኢና። ክርስቶስ ይሕልወና እዩ። ክርስቶስ ይጓስየና እዩ። ሕያዋይ ጓሳ እዩ ዘለና። ናብ ልሙዕ ሻኻ ዝመርሕ ጓሳ፣ ናብ ህይወት እንረኽበሉ ዝመርሕ ጓሳ እዩ ዘለና። ግና ኩሉ ናባና ናብኡ ኣይገደፎን። እንታይ ኢሎና? ንህይወትና ኸዓ ክንሕልዎ፣ ካብ ክፉእ ክንሕልዎ፣ ንህይወትና ካብ ተኹላ ክንሕልዋ፣ ካብ በላዒ ክንሕልዋ፣ ንኣእምሮና ክንሕልዎ። We have to protect, we have to guard our mind. ልቢ ኢልዎ ዘሎ መጽሓፍ ቅዱስ ኩሊት ክብል ከሎ ነፍሲ ማለት እዩ። ልቢ ክብል ከሎ ኣእምሮ ማለት እዩ፣ ሓሳብ ማለት እዩ። ንሓሳብና ክንሕልዎ፣ ኣብ ርእስና ቁራዕ ርእሲ ክነእቱ፣ ቁራዕ ርእሲ ዝኾነ ፍላጻ መጺኡ ሃሪሙሲ ዝወቕዓካ፣ ኣብ ውሽጥኻ ዘይኣቱ ቁራዕ ርእሲ እንተጌርካስ ኣይበጽሕን እዩ። ኣብቲ ውሽጢ ልብኻ፣ ኣብ ውሽጢ ኣእምሮኻ ኣይበጽሕን እዩ። ሓሳብ ኣይከውንን እዩ። ኩሉ ግዜ ኸኣ ኣብ ኣእምሮ እዩ ዝጅምር፣ ሓሳብ ኣብዚ እዩ ዝጅምር። ደሓር ጸኒሑ ምስ ሰማዕካዮ፣ ኣብዚ ምስ ጸንሐ ቀስ ኢሉ ኣብ መንፈስካ እዩ ዝወርድ። ኣብ መንፈስካ ምስ ወረደ ከተውጽኦ ቀሊል ኣይኮነን። ላጂዝማ ይበሃል። ዕርዲ እዩ ዝኸውን። ዕርዲ ምስ ኮነ ብቐሊሉ ኣይፈርስን እዩ። ዕርዲ ዘለና ዕርድታት ኩሉ እናፍረስና፣ ካልእ ዕርዲ ከይኮነና ኸኣ ኣእምሮና ብመንፈስ ኣምላኽን ብቓል ኣምላኽን እናሓለና፣ ከምቲ ቃል እግዚኣብሔር ዝብሎ እናኾንና፣ ንኣምላኽ ዘየኽብር ከምቲ ኣብ እብራውያን ዝሕዘናን ዝጠብቀናን ሓጢኣት ኣርሒቕናሲ፣ ናብቲ ሕንጻጽ መቀዳዳሚ፣ ናብ ክርስቶስ ገጽና፣ ናብቲ ስቑል፣ ናብኡ ገጽና በቲ ሕንጹጽ መቀዳደሚ ክንጎይ እዩ ቃል ኣምላኽ ዝምዕደና። ስለዚ ዝሕዘናን ዝጠብቀናን ከይህሉ ኣብ መንገዲ ክንከይድ ከለና፣ ዝነብሑ ኣኽላብ ኣለዉ ኣብ መገዲ፣ ዝነብሑ ተዃሉ ኣለዉ ኣብ መገዲ፣ ነባሕቲ ኣለዉ፣ ዝነብሑ ኣለዉ፣ ዝጓዝሙ፣ ከም ኣንበሳ ዝጓዝሙ ኣለዉ፣ ዘፈራርዉ፣ ነታ ነፍሲ ካብቲ መስመር ጉያ ከውፅዋ፣ ካብቲ መቀዳደሚ ጉያ ከውፅዋ ዝነብሑ ኣለዉ፣ ባህርያት ኣለዉ። ነዚኣቶም ምእንቲ ከይሕዙናሲ ኣእምሮና ነቲ ህይወት ካብኡ ዝፍልፍል ዝኾነ ጋርድ እናገበርና፣ ኣእምሮና ጋርድ እናገበርና፣ ብጸሎትን ብቓል ኣምላኽን ህይወትና እናሓለና፣ ብመንፈስ እናሓለና ክንጎይ፣ እቲ መቀዳደሚ ክንጎዮ። ሓደ ግዜ እናጸለኹ ከለኹ፣ ገሊኦም ካብ ጉያ ክወፁ ከለዉ፣ ገሊኦም ካብ ውፅእ ምስ በሉ፣ እታ ኼላ ክሕዞም ከሎ ራእይ ርእየኒ እግዚኣብሔር። ሓደ ግዜ እናጎየኹ ከለኹ፣ እታ ኼላ ዝሓዛ ሰበይቲ ከውፅእ ኢለ ክጎይስ ኣብ መንጎ ምስ ረኣኽዋ ወፅየ ክስሕባ፣ ብሕልሚ እየ ማለት እዩ። ክስሕባ ምስ በልኩስ ንሳ ኸኣ ስሒባ ክትወስደኒ። ዝስሕበካ ነገር መሊኡ እዩ። ካብቲ መስመር ከውፃእካ ዝቃለሰካ ብዙሕ እዩ። ስለዚ እዚ ጉያ እዚ ጉያይ ወዲኤ፣ እምነት ሓልየ፣ እቲ እተዋህበኒ ሕድሪ ፈጺመ፣ እቲ እተነብረለይ ኣኽሊል ክቕበል እኸይድ ኣለኹ ክሳዕ እንብል፣ ንጉያና ዝሓናኹል ዘበለ ኩሉ እናቐንጠጥና ክንጎይ። ኩሉ ጽዕነት ተጻዒንካ ክትጎይ ኣይከኣልን እዩ። ዝጠብቀካ እናቐንጠጥካ ኢኻ ትጎይ። ጠብቀካ እናቐንጠጥካ፣ እናቐንጠጥካ ኢኻ ትጎይ። ስለዚ ሓደ ካብቲ ክቕንጠጥ ዘለዎ፣ ተቐንጢጡ ክድርበ ዘለዎ ሓደ መንፈስ ኣድልዎ እዩ። መንፈስ ኣድልዎ ካብ ህይወትና ተቐንጢጡ ይርሓቕ ብስም የሱስ። ስለዚ እዚ ነገር እዚ ኣብ ህይወትና ክህሉ ብመስመር ዝሰምዑ፣ እዚ ነገር እዚ እውን ኣብ ኩሉ ክስማዕ እዩ። እዚ ነገር ትሰምዑ፣ ናይ ኣድልዎ መንፈስ ንግለሰብ፣ ንቤተሰብ፣ ንማሕበረሰብ፣ ንሃገር፣ ንመራሕቲ ፖይዝን እዩ። ፖይዝን፣ ስሚ እዩ። ሰራም። ንቤተሰብ ፈላሊ፣ ውሉድ ምስ ወላዲ ዝፈላሊ ዓይነት፣ ንሕብረተሰብ ከዓ ዝፈላሊ፣ ሰላም ዝኸልእ ስለ ዝኾነ፣ እዚ ሰራም መንፈስ እዚ ኩሉ ግዜ ክንወቕዖ፣ እምቢ ክንብሎ እዩ ዝግባእ። ብዝኾነ መገዲ መጽእ ከሎ እምቢ፣ ኖ። እቲ ዓብዪ ፕሪንስፕል ናይ ኣምላኽ ኣብ ቃል እግዚኣብሔር ተጻሒፉልና ዘሎ፣ ሰብ ዘበለ ኩሉ ብመልክዕ ኣምላኽ ተፈጥረ ክቡር ከም ዝኾነ፣ ኩሉ ግዜ እዚ ከም መትከል፣ ከም ዕላማ፣ ከም መምርሒ ጌርና ክንሕዞ ይግባእ። ኩሉ ሰብ ብመልክዕ ኣምላኽ እዩ ተፈጢሩ። መልክዕ ኣምላኽ ዘገርመና እንተኾይኑ፣ መልክዕ ኣምላኽ ዘደንቐና እንተኾይኑ፣ ኩሉ ሰብ ከደንቐና፣ ኩሉ ሰብ ከገርመና ክኽእል ኣለዎ። መልክዕ ኣምላኽ ተፈጥረ ምዃኑ እናዘከርና ንሰብ ከነኽብር ይግባኣና። ሰብ ክቡር እዩ። ሰብ ክቡር እዩ። ስለዚ ጉያና ዕዉት ዝኾነ ኣገልግሎት፣ ዕዉት ዝኾነ ጉያ ክንጎይ፣ ከም ናይ ጴጥሮስ መወዳእታና ጽቡቕ ክኸውን፣ ኩሉ ግዜ ዝጠብቀናን ዝቐርበናን ዘበለ ኩሉ እናርሓቕና፣ ብትሕትናን ብትዕግስትን በቲ ተሓንጺጹልና ዘሎ መቀዳደሚ ክንጎይ ይግባኣና። ክብሪ ንኣምላኽ ይኹን። እቲ ድሕሪኡ ዘሎ ክፍሊ፣ እቲ ቃል ኣብ ምዕራፍ 10 ግብሪ ሃዋርያት ክንኣቱ ኢና። ነቲ ኣብ ግብሪ ሃዋርያት ዘሎ ክፍሊ ሕጂ ክጅምሮ ኣይውድኦን እየ፣ ግና እቲ ቃል ከነንብቦ ንኽእል ኢና። ምስቲ ሒዝናዮ ዝጸናሕና ዝኸይድ ስለ ዝኾነ ከነንብቦ ኢና። እሱ ኣንቢብና ድሕሪኡ ናብ ጸሎት ክንኣቱ ኢና። ኣብ ቂሳርያ ቀርኔሌዎስ ዝስሙ ሰብኣይ ነበረ። ንሱ ኣብቲ ኢጣልያናዊ ዝበሃል ጭፍራ ሓለቓ 100 እዩ። ጻድቕ፣ ምስ ኩሉ ስድራ ቤቱ ድማ ንኣምላኽ ዝፈርህ፣ ንህዝቢ እውን ብዙሕ ምጽዋት ዝምውጽት፣ ኩሉ ሳዕ ከኣ ንኣምላኽ ዝልምን እዩ። ብ9ይቲ ሰዓት ናይ መዓልቲ ቢሉ ድማ ብጉሁድ ትርኢት መልኣኽ ኣምላኽ ናብኡ ኣትዩ፣ "ወቀርኔሌዎስ" ክብሎ ከሎ ረኣየ። ንሱ ኸኣ ጸሚትዎ ሰንቢዱ፣ "እንታይ እዩ ጎይታይ?" በለ። ንሱ ድማ፣ "ጸሎትካን ምጽዋትካን ናብ ቅድሚ ኣምላኽ ንመዘከርታ ደይቡ እዩ። ሕጂ ኸኣ ሰባት ናብ ዮጴ ልኢኽካ ነቲ ጴጥሮስ ዝበሃል ስምዖን ኣምጽኣዮ። ንሱ ምስቲ ቤቱ ኣብ ገምገም ባሕሪ ዘላ ስምዖን ብሓቂ ቆራብቲ ጋሻ ኮይኑ ሰፊሩ ኣሎ" በሎ። እቲ ዝዛረቦ ዝነበረ መልኣኽ ምስ ከደ ኸኣ፣ ካብቶም ገላዉ ክልተ፣ ካብቶም ዘይፍለይዎ ኸኣ ሓደ ሕያዋይ ሓሽከር ጸውዐ እሞ፣ ነቲ ዝኾነ ኩሉ ኣዘንትዩ ናብ ዮጴ ለኣኾም። ንጽብሒቱ ንሳቶም መገዲ ክኸዱ ከለዉ ሓዙ። ናብታ ከተማ ምስ ቀረቡ፣ ጴጥሮስ ብ6ይቲ ሰዓት ኣቢሉ ክጽሊ ናብ ናሕሲ ደየበ። 6ይቲ ሰዓት ማለት ፋዱስ ማለት እዩ፣ ግዜ ምሳሕ። ሽዑ ጠምዩ ክበልዕ ደለየ። ከዳልውሉ ከለዉ ኸኣ ተመሰጠ። ደንጊዮሞ ኸኣ እቶም መዳለውቲ፣ ንምኽንያት ገለ እግዚኣብሔር ኣደናጒዎም። ከዳልውሉ ከለዉ ኸኣ ክበልዕ ኢሉስ የለን ኢሎሞ ማለት እዩ፣ ገና ኣይተዳለወን። ሽዑ ኢን ቢትዊን እንታይ ከም ዝኾነ ይነግረና፣ ከም ተመሰጠ። ተመሰጠ። ሰማይ ተኸፊቱ፣ ኣቕሓ ከም ዓብዪ ክዳን ብኣርባዕተ ማእዝኑ ተተሒዙ ክወርድ፣ ኣብ ምድሪ እውን ክበጽሕ ከሎ ረኣየ። ኣብኡ ኸኣ ኣርባዕተ መሓውር ዘለዎም ኩሎምን ኣብ ምድሪ ለመም ዝብሉን ኣዕዋፍ ሰማይን ነበሩ እሞ፣ "ጴጥሮስ፣ ተንስእ፣ ሓሪድካ ብላዕ" ዝብል ድምፂ መጾ። ጴጥሮስ ግና፣ "ጎይታይ፣ ረእይዎ፣ ርኹስን ዘፈንፍንን ዘበለ እኳ በሊዐ ኣይፈልጥን እየ።" ከመይ ዝመሰለ ጥንቁቕ ሰብ እዩ እሞ፣ ኣይከውንን እዩ፣ ኣይከውንን፣ ኣይከውን። ከም ብሓድሽ ድማ ካልኣይ ግዜ፣ "እቲ ኣምላኽ ዘንጽሆ ንስኻ ኣይተርክሶ" ዝብል ድምፂ መጾ። እዚ ሰለስተ ሳዕ ኮነ። ብኡ ብኡ ኸኣ እቲ ኣቕሓ ናብ ሰማይ ተወስደ። ጴጥሮስ እቲ ዝረኣዮ ራእይ እንታይ ኮን ይኸውን ኢሉ ብልቡ ክግረም ከሎ፣ እንሆ እቶም ካብ ቀርኔሌዎስ ዝተላእኩ ሰባት ቤት ስምዖን እናሓተቱ ኣብቲ ኣፍ ደገ ደው በሉ። ጸዊዖም ከኣ እቲ ጴጥሮስ ዝበሃል ስምዖን ኣብኡ ጋሻ ኮይኑ ሰፊሩ እንተሎ ሓተቱ። ጴጥሮስ በቲ ራእይ ከስተንትን ከሎ፣ መንፈስ፣ "እንሆ ሰለስተ ሰብኣይ ይደልዩኻ ኣለዉ፣ ስለዚ ኣነ ልኢኸዮም እየ እሞ ተንሲእካ ውረድ፣ ከይተሰከፍካ እውን ምሳታቶም ኪድ" በሎ። ሽዑ ጴጥሮስ ናብቶም ሰባት ወሪዱ፣ "እንሆ እቲ እትደልይዎ ዘለኹም ኣነ እየ፣ ብዛዕባ እንታይ ኢኹም ኣብዚ ደው ኢልኩም ዘለኹም?" በልዎ። ንሳቶም ከኣ ንቀርኔሌዎስ ነቲ ሓለቓ 100 ብኹሉ ህዝቢ ኣይሁድ እተመስከረሉ ንኣምላኽ ዝፈርህ ጻድቕ ሰብኣይ ናብ ቤቱ ክጽውዓካ ካባኻ እውን ቃል ክሰምዕ ብቅዱስ መልኣኽ ተገሊጹሉ ኣሎ በሉ። ሽዑ ኣትዩ ኣሕደሮም፣ ንጽብሒቱ ተንሲኡ ምሳታቶም ከደ። ካብ ዮጴ ኸኣ ሓያሎ ኣሕዋት ሰዓብዎ ይብለና። እዚ እቲ ታሪኽ ስጋዕ መወዳእታ ኣንብብዎ ኢኹም። ኣብ ዝመጽእ ዘሎ ግዜ ካብቲ ታሪኽ ተበጊስና ናይ እግዚኣብሔር ስራሕ ከመይ ከም ዝኾነ፣ እግዚኣብሔር ንልቢ ከመይ ከም ዘዳሉ፣ ንልቢ ቀርኔሌዎስ ከም ዘዳለወ፣ ንልቢ ጴጥሮስ ከም ዘዳለወ፣ ነቲ ኩሉ ኤኮስትሬት ዝገበሮ፣ ንኩሉ ዘወሃሃዶ ልዑል በዓል ስልጣን እግዚኣብሔር ከመይ ከም ዝዓዪ ኣብ ህይወት ምድሓን ሰባት ክንሪኦ ኢና። ክብሪ ንኣምላኽ ይኹን። ሕጂ ግና ኣብዚ ከኣኽለና እሞ ኩላትና ጠጠው ኢልና፣ ደው ኢልና፣ እቶም ኣብ በቤትና ዘለና ድማ እተን ተሪፈን ዘለዋ ደቓይቕ ብጸሎት ከነሕልፈን ኢና። መዘመራን እናዘመሩ እንጽልዮ ኣርእስቲ ጸሎት ከኣ ክህልወና እዩ። ዛጊት ደቅና ክጽልያ ጸኒሐን ብዛዕባ ምድርና፣ ብዛዕባ ኤርትራ፣ ብዛዕባ ኢትዮጵያ፣ ብዛዕባ ኣሜሪካ፣ እዛ ዘለናዮ ዓዲ፣ እዚ ዝኸውን ዘሎ ኣብ ከባቢና ንሪኦ ዘለና ብጸሎት ዝሽነፍ ኩነታት እዩ። ስለዚ ጸሊና ነዚ ነገር እዚ ኣሸኒፍና ክንወፅእ፣ እቲ ረዳኢና ኤልሻዳይ ዝኾነ ኩሉ ከኣሊ እግዚኣብሔር ገጹ ደሊናዮስ መጺኡ ክረድኣና ዝኽእል ኣምላኽ እዩ። ክብሪ ንኣምላኽ ይኹን። መዘምራን ንቕድሚት ክትመጹ ኢኹም። ክብሪ ንጎይታ ይኹን። ሓቢርና ንቁሩብ ደቃይቕ ብጸሎት መንፈስ ኮይንና ክንጸንሕ ኢና። ክብሪ ንጎይታ። ኢየሱስ እግዚኣብሔር፣ ሃሌሉያ። እግዚኣብሔር። ኦ እግዚኣብሔር፣ ናባኻ እእዊ ኣለኹ። ከይመለስካለይ ስቕ እንተበልካ፣ ኣነ ነቶም ናብ ጉድጓድ ዝወርዱ ኸይመስልሲ፣ ወኸውሐይ ኣይትጸመመኒ። ነእዳወይ ናብ ቅድስተ ቅዱሳንካ ኣልዒለ ናባኻ ክምህለል ከለኹ፣ ንድምፂ ጸሎተይ ስምዓዮ። ንህዝብኻ ኣድሕኖ፣ ንርስትኻ ድማ ባርኮ። ጓስዮም፣ ንሓዋሩ ኸኣ ጽሮም። ክትትንስእ ንህዝብና ክትድንግጸሉ፣ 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 ጎይታ ክትድንግጸሉ፣ ክትድንግጸሉ። በደል ናይ ኣቦታት እግዚኣብሔር ይቕረ በል። በደል ናይ ህዝብና እግዚኣብሔር ይቕረ በል። ዳግማይ ህይወት ሃበና ክንዓይ ተንሲና ዝሓለፈ ጌጋና ኩሉ ተኣሪምና። ዳግማይ ህይወት ሃበና ክንዓይ ተንሲና ዝሓለፈ ጌጋና ኩሉ ተኣሪምና። ወእግዚኣብሔር ክትትንስእ ንህዝብና ክትድንግጸሉ፣ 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 ጎይታ ክትድንግጸሉ፣ ክትድንግጸሉ። እግዚኣብሔር ንጸሎትና ኣይትንቆን ኢኻ፣ ንንብዓት እሱራት ርኢኻዮ ኢኻ። ንሞት ተመደቡ ምእንቲ ክትፈትሖም ኣብ ልዕልና መቕደስካ እግዚኣብሔር ጠምቶም። ንሞት ተመደቡ ምእንቲ ክትፈትሖም ካብ ልዕልና መቕደስካ ኣምላኸይ ጠምቶም። ወእግዚኣብሔር ክትትንስእ ንህዝብና ክትርህርሃሉ፣ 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 ክትርህርሃሉ። ወእግዚኣብሔር ክትትንስእ ንህዝብና ክትድንግጸሉ፣ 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 ክትድንግጸሉ። ምሕረትካ እግዚኣብሔር። ሕያው ኣምላኽና። ናባኻ ነልዕል ኣሎና እግዚኣብሔር። እዚ ገጢሙና ዘሎ ኩሉ እግዚኣብሔር ትሪኦ ኣለኻ። ካብ ሓይልናን ካብ ዓቕምናን ንላዕሊ እዩ። እግዚኣብሔር ምሕረት ክትገብረልና። ዓመታት ሓሊፉ እግዚኣብሔር፣ ንሕና ድማ ተጸቢና፣ ተጸቢና። ራህዋ ግና ክሳዕ ሕጂ ኣይረኣናን። እግዚኣብሔር በደልና ብዙሕ እዩ። ኣበሳና እግዚኣብሔር ተዓዛዘረ እዩ። በዲልና ኢና። ኣብ ቅድሜኻ እንምካሓሉ ጽድቂ ዋላ ሓንቲ ይብልናን። ብሓጢኣትናን ብሓጢኣት ኣቦታትናን ብሓጢኣት ኩሉ ህዝቢ ንእመን ኣሎና። ንምለስ ኣሎና፣ ገጽና ናባኻ ንመልስ ኣሎና እግዚኣብሔር። ወጎይታ ምሕረት ጌርካ ክትተዓረቐና፣ ንምድርና ክትተዓረቓ፣ ንህዝብና ክትተዓረቖ። ወእግዚኣብሔር ትንፋሱን ዓቕሉን ጸቢብዎ ግዜ ነዊሑ ምትንፋስ ስኢኑ ኣብ ኣርዑት እግዚኣብሔር፣ ኣብ ባርነት ኣርዑት ሓርነት ዘይብሉ፣ ሎሚ እባ ትወግሕ፣ ጽባሕ እባ ትሓየሽ እናበለ ኣቦታትና ሓሊፎም፣ ንሕና እውን እግዚኣብሔር ኣይረሃወናን፣ ደቅና ድማ ኣርኪቦም። እግዚኣብሔር ዘይጠመትካናስ ኣበሳና እዩ። ራህዋ ዘይረኣናስ ንሕና ኢና፣ ንስኻ ጻድቕ ኢኻ። እግዚኣብሔር ጎይታ ሰራዊት፣ ሕጂ ግን ኣብ ጽድቂ ፍረደልና። ንዘለኣለም ዶ ትቕየም ኢኻ? ንዘለኣለም ዶ ትጉህ ኢኻ? ንዘለኣለም ዶ ትቑጣዕ ኢኻ? እግዚኣብሔር ንጽሊ ኣሎና ሎሚ። ንጸልማትና ክትቅይሮ፣ ንግፍዕታት ኩሉ ደው ከተብሎ፣ እግዚኣብሔር ፍትሒ ከተውጻልና፣ ምሕረት ጌርካ ክትበጽሓና፣ እግዚኣብሔር ዘመን ራህዋ ከተምጻልና፣ ዘመን ሰላም ከተምጻልና። ኣብ ቀርኒ ኣፍሪቃ ተላዒሉ ዘሎ ሓዊ እግዚኣብሔር ጎይታ ሰራዊት ኣቦ ማይካ ከተፍስሰሉ ከተህድኦ፣ መዓት ከተቑርሮ፣ እግዚኣብሔር ጎይታ ሰራዊት ኣቦ ሞት ይኣክል ክትብል፣ መንእሰያት ክትድንግጸሎም እግዚኣብሔር፣ ንዓረርን ንጥይትን ንኹናትን እግዚኣብሔር ንሞትን ኣብ በረኻን ወእግዚኣብሔር ኣብ ቤትን ዝሳቐዩ ዘለዉ እግዚኣብሔር ኣምላኽና ክትድንግጸሎም፣ ምሕረት ክትገብር፣ እዚ ጸሊም ደመና እንጠልጢሉ ዘሎ ናይ መከራ ደመና ኡፍ ክትብሎ፣ እግዚኣብሔር ጎይታ ሰራዊት ኣቦ ንኤርትራ ሰላም፣ ንኢትዮጵያ ሰላም፣ ምሕረት ነዚ ህዝቢ እዚ ክትገብረሉ እግዚኣብሔር፣ ንሱዳን ሰላም ወእግዚኣብሔር ንጽሊ ኣለና። እግዚኣብሔር ርሕሩሕ ኢኻ፣ ንዝምለሱኻ ትምለስ ኢኻ፣ ገጽካ ንዝደልዩ ትርከበሎም ኢኻ፣ ከም ቃልካ ኢኻ። ኣንታ ናይ ኪዳን ኣምላኽ፣ እዚ መከራናስ ቀሊል ኮይኑ ኣይረአኻ እግዚኣብሔር፣ ከቢድ እዩ ከቢዱና። ተስፋና እናተጸንቀቐ እዩ እግዚኣብሔር፣ ስቕ ኢልካ ኣይትረኣየና። ግዜ ነዊሑ እግዚኣብሔር። ሓንቲ ቃል እንድያ ትኣኽለካ፣ ሓንቲ ቃል ዘይትዛረብ። ንኣኻ እንታይ ጨንቀካ? እቶ ኣብዚ ቦታ እዚ እግዚኣብሔር ምጻእ፣ ጣልቃ እቶ። ኩነታትና እግዚኣብሔር ለውጥ። ኩነታት ምድርና ለውጥ። ኩነታት ህዝብና ለውጥ። ኩነታት ህዝቢ ኢትዮጵያ ለውጥ። ዘበን ስደት እግዚኣብሔር፣ ህፃናትን ቆልዑን ኣንስትን ኣዴታትን እግዚኣብሔር፣ ጥሜት፣ መከራ፣ ብሞት እግዚኣብሔር ዝበጽሖም ዘሎ ስቓይ ትሪኦ ኣለኻ። ትሪኦ ኣለኻ እግዚኣብሔር፣ ምሕረት ግበር፣ ብምሕረት ምጽኣና እግዚኣብሔር፣ ስቓይ ትበል። ኣንታ ረድኤትና ስቓይ ትበል። ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ። ካብ ኣኽራን ኣይመጸንን እዩ። ካብ ዓበይቲ ኣይመጸንን እዩ። ካብ ሰበ ስልጣናት ኣይመጸንን እዩ። ካብቲ ሰማይን ምድርን ዝገበረ እግዚኣብሔር እዩ ረድኤተይ ከም ዝበለ እግዚኣብሔር ረድኤትና ንስኻ ኢኻ። ረድኤት ካብ ሰማይ ንደሊ ኣለና። ረድኤት ካብ ላዕሊ ንደሊ ኣለና። ምሕረት ካብ ላዕሊ ንደሊ ኣለና። ፈውሲ ካብ ላዕሊ ንደሊ ኣለና። ምድሓን ካብ ላዕሊ ንደሊ ኣለና። ካባኻ እግዚኣብሔር ኢድ ሰብ ዘይብሉ ንስኻ ተኣምራት ገባሪ ኢኻ። ተኣምራት ግበረልና፣ ኣደንቐና። ኢድና ኣብ ኣፍና ክሳዕ እንገብር፣ ክሳዕ እንግረም ከም ቅጽበት ዓይኒ እግዚኣብሔር ጎይታ ሰራዊት ኣቦ ነዚ ኩነታት እዚ ክትልውጠልና እግዚኣብሔር ዘመን ሰሓቕ፣ ዘመን ዕልልታ፣ ዘመን ሰላም ክትገብረልና፣ ናትካ ንፋስ ክነፍሰልና፣ ንፋስ ሰላም ክነፍሰልና፣ ንፋስ በረኸት ክነፍሰልና፣ ወእግዚኣብሔር ንፋስ ደሓን ክነፍሰልና፣ በረኸት ክመጸልና፣ መከራና ክሳዕ እንርስዕ፣ ከምቲ እታ ጥንስቲ ምስ ኣቕለለወት፣ ምስ ሓመመት፣ ውሉዳ ምስ ሓቖፈት መከራኣ ትርስዕ እግዚኣብሔር፣ መከራና ረስዓና እግዚኣብሔር፣ ምላሽ ሃበና ጎይታ። ጎይታ ንዓኻ ንጽበ ኣለና። ጎይታ ንዓኻ ንጽበ ኣለና። መን ክቐውም ኣባኻ ኣብ ቅድሜኻ? ሓጢኣት እንተተጸባጸብካስ፣ ወእግዚኣብሔር፣ መን እዩ ኣብ ቅድሜኻ ጻድቕ ዝኾነ? ወእግዚኣብሔር፣ ኣብ ፍርድኻ እግዚኣብሔር ቅኑዕ ኢኻ። ሓጢኣት ኣይትጸባጸብ እግዚኣብሔር። ምሕረት ደኣ፣ ምሕረትካ ይቐድም እግዚኣብሔር። እንተተጸባጸብካናስ መን ክቐውም? እንተተጸባጸብካናስ ሓጢኣተኛታት ኢና። ወእግዚኣብሔር፣ እንተተጸባጸብካና ሞት እዩ ዝግብኣና። ንሕና ግና ንደሊ ኣለና ብምሕረትካ ክትመጸና፣ እታ ሰናይ ኣምላኽ፣ እታ ብርሃን ዝኾንካ ኣምላኽ፣ ብምሕረት ምጻና። ደጊምሲ ይኣክል በል እግዚኣብሔር፣ ይኣክል በል እግዚኣብሔር። ነቲ ዘጥፍእ መልኣኽ ሰይፍካ ኣብ ሰገባኣ ምለሳ፣ ይኣክል ከም ዝበልካ እግዚኣብሔር ብዘመን ዳዊት፣ ሕጂ ድማ እግዚኣብሔር እቲ ሴፍ ኣብ ቦትኡ ክምለስ፣ እቲ ሴፍ ኣብ ሰገባኡ ክምለስ ይኣክል ክትብል እግዚኣብሔር ጎይታ ሰራዊት ብስም ኢየሱስ ክርስቶስ ንጽሊ ኣለና ጎይታ። ነቲ ምእንታና ዝሞተ፣ ህይወቱ ዘሕለፈ፣ እተሓርደ ገንሸል የሱስ ክርስቶስ፣ በቲ ናቱ ስም፣ ብመድሓኒና ስም ብየሱስ ክርስቶስ፣ በቲ ተበጃዊና ስም ብየሱስ ክርስቶስ ንመጽእ ኣሎና። ብጽድቅና ኣይኮነን፣ ብወዲ ኣምላኽ ብስሙ ንመጽእ ኣሎና። እግዚኣብሔር ስምዓና። ስምዓና እግዚኣብሔር። ስምዓና ጎይታ። ስቕ ኣይትበል፣ ስቕ ኣይትበል እግዚኣብሔር፣ ስቕ ኣይትበል፣ ከም ሰብ ኣይትኹን። ንስኻ ስቕ እንተበልካስ ኣበይ ደኣ ክንከይድ? ተስፋና ደኣ መን እዩ እግዚኣብሔር? ንስኻ ደይኮንካን? ስቕ ኣይትበል እግዚኣብሔር፣ ረድኤትና ኣምላኽና ንስኻ ኢኻ። ርድኣና እግዚኣብሔር፣ ርድኣና። ወእግዚኣብሔር፣ ዝዓወረ ልቢ፣ ልቢ ናይ ነገስታት ንስኻ ኣብርሃዮ፣ ኣእምሮኦም ኣብርሃዮ፣ ምስትውዓሎም ክፈቶም፣ ምስትውዓል መራሕቲ ክፈት። ኣደዳ ጸላኢ ሰይጣን ኣይኹኑ። ሰይጣን ኣይግዛኣዮም፣ መንፈስካ ይግዛኣዮም፣ መንፈስ ሰላም ይግዛኣዮም፣ መንፈስ ፍቕሪ ይግዛኣዮም፣ መንፈስ ፍትሒ ይግዛኣዮም፣ መንፈስ ኣጋንንቲ ካብኣቶም ይውፃእ፣ መንፈስ ጸልማት ይውፃእ፣ መንፈስ ቅርሕንቲ ይውፃእ፣ መንፈስ ዕግርግር ካብኣቶም ይውፃእ፣ መንፈስ ውግእ ካብኣቶም ይውፃእ፣ መንፈስ ሰላም፣ መንፈስ ፍቕሪ፣ ናትካ መንፈስ ይግዛኣዮም። ንየማን ምርሓዮም እግዚኣብሔር። ልቢ ነገስታት ኣብ ቅድሜኻ ከም ወሓይዝ እዩ። እንተ ደሊኻ ንየማን፣ እንተ ደሊኻ ንጸጋም ትመልሶ ኢኻ። ልቦም ናብ ቅንዕና ምለሶ፣ ልቦም ናብ ጽድቂ ምለሶ፣ ልቦም ናብ ሓቂ ምለሶ ብስም ኢየሱስ ክርስቶስ። ስለ መራሕቲ ንጽሊ ኣለና እግዚኣብሔር። ልቦም ወእግዚኣብሔር ናብ ፍርዲ፣ ናብ ቅንዕና፣ ናብ ጽድቂ ኣቢልካ ምለሶ እግዚኣብሔር። ኣግዛኣዮም። እግዚኣብሔር ኣውያትና ስማዕ። ስቕ ኣይትበል እግዚኣብሔር። ምእንቲ እቶም ህፃናት፣ ምእንቶም ጡብ ዘይሓደጉ፣ ምእንቲ እቶም ክፉእን ጽቡቕን ምፍላይ ዘይከኣሉ፣ ኣብ መንገድን ኣብ በረኻን ከርተት ዝብሉ፣ ምእንቲ እቶም ህፃናት እግዚኣብሔር፣ ምእንቲ እቶም ገለ ዘይፈልጡ ምሕረት ክትገብር ስም ኢየሱስ ክርስቶስ ንጽሊ ኣለና ጎይታ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጸሎት ናብ ዝሰምዕ ኣምላኽ ቀሪብና ኣለና፣ ክንጽሊ ኢና። ዘለናዮ መንፈስ ኮይንና ብዛዕባ ኤርትራ፣ ብዛዕባ ኢትዮጵያ፣ ብዛዕባ እዛ እንነብረላ ዓለም፣ ዩናይትድ ስቴትስ ኦፍ ኣሜሪካንስ ክንጽሊ ኢና። እግዚኣብሔር ኣምላኽ ኣብ ሰማይን ኣብ ምድርን ዝመስለካ የለን። እስኻ ሰማየ ሰማያት ፈጢርካ፣ ምድሪ ድማ ንደቂ ሰባት ሂብካያ። ቅዱስ እግዚኣብሔር ኣምላኽ፣ ንኤርትራ ኣብ ቅድሜኻ ነቕርባ ኣለና። ቅዱስ እግዚኣብሔር፣ ንመንግስትን ንህዝብን ንሰራዊትን ኣብ ቅድሜኻ ነቕርቦም ኣለና። ቅዱስ እግዚኣብሔር፣ ብክቡር ወድኻ ብኢየሱስ ክርስቶስ ስም ሃገረ ኤሪትርያን ህዝባን ብምሕረትካ ክትክልላ፣ ብመንፈስካ ቅዱስ እግዚኣብሔር ክትወርሳ ንጽሊ ኣለና። ጎይታ ሰራዊት፣ ናይ ሰላም ኣምላኽ፣ ሰላም ትህብ፣ ዕረፍቲ ትህብ፣ ቅሳነት ትህብ ንስኻ ኢኻ እሞ ቅዱስ እግዚኣብሔር፣ ብክቡር ወድኻ ብኢየሱስ ክርስቶስ ስም ናብ ምድሪ ኤርትራ ብምሕረትካን ብሰላምካን ብፍቕርኻን ሕለፍ። ቅዱስ እግዚኣብሔር፣ ውግእን ወረ ውግእን ስበረልና። ክፉእ ጸልማት ኣጋንንቲ ውቕዓልና። ቅዱስ እግዚኣብሔር ኣምላኽ፣ እስኻ ንሰይፋት ትቐራስሞ፣ ኣርዑት ናይ ውግእ ትሰባብሮ ንስኻ ኢኻ እሞ ቅዱስ እግዚኣብሔር፣ ኢድካ ይዘርጋሕ፣ ብርሃንካ ይብራህ፣ ሰላምካ ይፍሰስ፣ ዕረፍትኻ ይፍሰስ። ቅዱስ እግዚኣብሔር፣ ረድኤተ በረኸትካ ኣብ ምድሪ ኤርትራ ይፍሰስ። እቲ ናትካ ረድኤት ይሕለፍ ቅዱስ እግዚኣብሔር። ንሃገረ ኤሪትርያ፣ ንህዝባን ንመንግስታን ንሰራዊታን ቅዱስ እግዚኣብሔር ብምሕረትካ ኣብ ማእኸሎም ሕለፍ። ቅዱስ እግዚኣብሔር፣ እስኻ ሰናይ ኣምላኽ ኢኻ። ምስጋናን ኣምልኾን ንዓኻ ንህበካ ኣለና። ቅዱስ እግዚኣብሔር፣ ክበር ንብለካ ኣለና። ናይ ስጋ ለበስ ኩሉ ኣምላኽ ዝኾንካ ቅዱስ እግዚኣብሔር፣ ሕጂ እውን ንዓኻ ኣሕሊፍና ንህብ ኣለና። እቲ ናትካ ፈቓድ፣ እቲ ናትካ ሓሳብ ይፈጸም። እቲ ናትካ ዕላማ ብምልኣት ይፈጸም። ንኤሪትራን ንህዝባን ንዓኻ ኣሕሊፍና ንህብ ኣለና። ብክቡር ወድኻ ብኢየሱስ ክርስቶስ ስም። ቅዱስ እግዚኣብሔር፣ ንሃገረ ኢትዮጵያ ኣብ ቅድሜኻ ነቕርባ ኣለና። ቅዱስ እግዚኣብሔር ኣምላኽ፣ ኣብ ምድሪ ኢትዮጵያ ብምሕረትካን ብሳህልኻን ክትሓልፍ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ ካብ ምድሪ ኢትዮጵያ ውግእን ወረ ውግእን ክተርሕቆ፣ ሰላምካ ክፈስስ፣ ኣብ ምድሪ ራህዋን ቅሳነትን ክኸውን ቅዱስ እግዚኣብሔር ንጽሊ ኣለና። ጎይታ ሰራዊት፣ ኩሉ ኣብ ቅድሜኻ ዝተቐልዐ እዩ፣ ካባኻ ዝተሰወረ የለን። ብብርሃንካ ነቲ ጸልማት ኣርሕቆ። ብርሃንካ ኣብታ ምድሪ ይብራህ። ውግእን ወረ ውግእን ዓሌታዊ ቅትለትን ቅዱስ እግዚኣብሔር ስደትን ኣብታ ምድሪ ፈሲሱ ኣሎ። ቅዱስ እግዚኣብሔር ንሃገረ ኢትዮጵያ ተመልከታ። እግዚኣብሔር ብዓይንኻ ረኣያ። ምሕረትካ ይፍሰስ፣ ኢድካ ይዘርጋሕ። ቅዱስ እግዚኣብሔር ኣምላኽ ይኣክል በል እስኻ። ቅዱስ እግዚኣብሔር ይኣክል በል። ሰላም ኣብ ምድሪ ኢትዮጵያ ይኹን። ሰላም ኣብ ምድሪ ኢትዮጵያ ይፍሰስ። ቅዱስ እግዚኣብሔር ነቲ ክፉእ ሓይሊ ክትሃርሞ፣ ነቲ ደም ሰቲ ጋኔን ክትሰብሮ ቅዱስ እግዚኣብሔር ንጽሊ ኣለና። ኦ ጎይታ ሰራዊት፣ ኢድካ ይዘርጋሕ፣ ምሕረትካ ይፍሰስ። ኦ ጎይታ ሰራዊት፣ ኣብ ኢትዮጵያን ኣብ ህዝቢ ኢትዮጵያን ኣብ ህዝቢ ኤርትራን ኣብ ኢትዮጵያን ኣብ መንግስቲ ኢትዮጵያን ኣብ መንግስቲ ኤርትራን ሰላምካ መሊኡ ክምላእ ንጽሊ ኣለና። ኦ ጎይታ ሰራዊት፣ ናይ ሰላም ኣምላኽ ኢኻ። ቅዱስ እግዚኣብሔር፣ ንስኻ ትሸይም፣ ንስኻ ተውርድ። ቅዱስ እግዚኣብሔር ኣምላኽ፣ ንሕና ግን ከም ቃልካ ንነገስታት ጸልዩ፣ ናብ ፍልጠት ሓቂ ክበጽሑ ከም ዝበልካና፣ እግዚኣብሔር ኣምላኽ ናብ ፍልጠት ሓቂ ክበጽሑ፣ ሰላምካ ሙሉእ ክኸውን፣ ዕረፍትኻ ሙሉእ ክኸውን፣ ንኽልቲአን ሃገራት ቅዱስ እግዚኣብሔር ዕረፍቲ ክትህበን፣ ሰላም ክትህበን፣ ቅሳነት ክትህበን ቅዱስ እግዚኣብሔር ንጽሊ ኣለና። ክፉእ ምኽሪ ኣጋንንቲ ዘበለ ኩሉ ክስበር ንጽሊ ኣለና። ቅዱስ እግዚኣብሔር ኢስት ኣፍሪካ ብሰላም ክትመልኣ ቅዱስ እግዚኣብሔር ንጽሊ ኣለና። ንጅቡቲ ብሰላም ክትመልኣ፣ ንሶማልያ ብሰላም ክትመልኣ፣ ንሱዳን ብሰላም ክትመልኣ፣ ቅዱስ እግዚኣብሔር ሳውት ሱዳን ሰላም ክትከውን፣ ንኬንያ ሰላም ክትከውን፣ ታንዛንያ ሰላም ክትከውን፣ ቅዱስ እግዚኣብሔር በዓል ኡጋንዳ ሰላም ክኾና ንጽሊ ኣለና። ኦ ቅዱስ እግዚኣብሔር፣ ናይ ሰላም ኣምላኽ ኢኻ። ብሰላምካ ንኢስት ኣፍሪካ ብጽሓያ። ናይ ሰላም ንጉስ ንስኻ ኢኻ። ሰላም ኣብ ምድሪ ትህብ ንስኻ ኢኻ ቅዱስ እግዚኣብሔር። ሰላምካ ይፍሰስ፣ ሰላምካ ይውረድ። ቅዱስ እግዚኣብሔር፣ ነታ ኣህጉር እቲኣ ሰላማ ይብዛሕ ቅዱስ እግዚኣብሔር። ዕረፍታ ይብዛሕ ቅዱስ እግዚኣብሔር። ነቲ ህዝቢ ሰላም፣ ንመንግስትታት ሰላም፣ ቅሳነት ዕረፍቲ ክኸውን ቅዱስ እግዚኣብሔር። መንፈስካ ይፍሰስ፣ ኢድካ ይዘርጋሕ። ምኽሪ ኣጋንንቲ ዘበለ ኩሉ ይሰባበር፣ ምኽሪ ዲያብሎስ ዘበለ ኩሉ ይውደቕ። ብጎይታ ብኢየሱስ ክርስቶስ ስም ፍቓድካ ዘበለ ሰናይ እሞ እቲ ሰናይ ዘበለ ይፍሰስ ቅዱስ እግዚኣብሔር። ንዓኻ ሓሊፍና ንህብ ኣለና። ብኽቡር ወድኻ ብኢየሱስ ክርስቶስ ስም ኣሜን። ብዛዕባ ነብረላ ድማ ዩናይትድ ስቴትስ ኦፍ ኣሜሪካን ክንጽሊ ኢና። እግዚኣብሔር ኣምላኽ ክበጽሓ፣ እግዚኣብሔር ኢዱ ክዝርግሕ፣ ነቶም መራሕቲ ክንጽሊ ኢና። እግዚኣብሔር መንፈስ ቅዱስ፣ ኦ ቅዱስ እግዚኣብሔር፣ ንዋይት ሃውስ፣ ንሴኔት፣ ንሃውስ፣ ንሱፕሪም ኮርት ቅዱስ እግዚኣብሔር፣ ንፔንታጎን ቅዱስ እግዚኣብሔር ንጽሊ ኣለና። ኦ ጎይታ ሰራዊት፣ ናይ ሰላም ኣምላኽ ንስኻ ኢኻ። ቅዱስ እግዚኣብሔር፣ ናይዛ ምድሪ መራሕቲ እሳቶም እዮም። ኦ ጎይታ ሰራዊት፣ ኣብ ማእኸሎም ክትሓልፍ፣ እቲ ሰናይ ዘበለ ክገብሩ ቅዱስ እግዚኣብሔር፣ እቲ ሰናይ ዘበለ ብኣታቶም ክሓልፍ፣ ኦ ጎይታ ሰራዊት፣ እዛ እንነብረላ ዘለና ምድሪ እግዚኣብሔር ኣምላኽ ብብርሃንካ ዳግም ክትሪኣ ንጽሊ ኣለና። ጸልማት ካብዛ ምድሪ እዚኣ ክርሕቕ ቅዱስ እግዚኣብሔር፣ ካብ ውድቀት ክተድሕና ቅዱስ እግዚኣብሔር ንጽሊ ኣለና። ኦ ጎይታ ሰራዊት፣ እዛ ምድሪ እዚኣ ቅዱስ እግዚኣብሔር እንነብረላ ካብ ውድቀትን ካብ ጥፍኣትን ክተድሕና፣ ካብ ጸልማት ክተውጻ ቅዱስ እግዚኣብሔር ንጽሊ ኣለና። ኢድካ ይዘርጋሕ ቅዱስ እግዚኣብሔር። ኦ ጎይታ ሰራዊት፣ ኢድካ ይዘርጋሕ። ኢድካ ብምሕረት ይዘርጋሕ። መንፈስካ ብምሕረት ይውረድ። ኦ ጎይታ ሰራዊት፣ ናይ ስጋ ስራሕ ዘበለ ብኢድካ ጌርካ ጽረጎ። መንፈስካ ጌርካ ጽረጎ ቅዱስ እግዚኣብሔር። ኦ ጎይታ ሰራዊት፣ ጸልማት ይቀንጠጥ፣ ዓመፃ ይተሃረም፣ ምኽሪ ኣጋንንቲ ዘበለ ኩሉ ይፍረስ። መንፈስካ ብምልኣት ይሕለፍ ቅዱስ እግዚኣብሔር። ኦ ጎይታ ሰራዊት፣ ንመራሕቲ እስኻ ክትቆጻጸሮም፣ መንፈስካን ሓይልኻን ኣብ ልዕሊኦም ክኸውን፣ እቲ ናትካ ሓሳብ ኣብ ህይወቶም ክፍጸም። ኦ ጎይታ ሰራዊት፣ ናይ ነገስታት ልቢ ኣብ ኢድካ እዩ። ናብ ዝደለኻ ተዘንብሎ። ኦ ጎይታ ሰራዊት፣ እስኻ ተቆጻጸሮ። ኦ ቅዱስ እግዚኣብሔር፣ እስኻ ሓዞ። እግዚኣብሔር ኣምላኽ፣ ካብ ጸልማት ናብ ጸልማት ከይትኸይድ፣ እዛ ሃገር እዚኣ ቅዱስ እግዚኣብሔር ሞራላዊ ግብረ ገባዊ ዝኾነ ናይ ውድቀታት ኣሎ ቅዱስ እግዚኣብሔር። ናብ ዝኸፍአ ከይንኸይድ፣ ናብ ዝኸፍአ ከይንወርድ፣ ቅዱስ እግዚኣብሔር ኣምላኽ፣ ናብ ዕንወትን ናብ ጥፍኣትን ናብ ሰብኣዊ ኪሳራታት ከይንዓሉ፣ ቅዱስ እግዚኣብሔር ኢድካ ጣልቃ ትእቶ። ናትካ ኢድ ጣልቃ ትእቶ። ቅዱስ እግዚኣብሔር፣ ንውሉድ ወለዶ ቅዱስ እግዚኣብሔር ዘጥፍእ ክፉእ ሓሳብ ዘበለ ካብ ላዕሊ ዝምንጩ እግዚኣብሔር፣ እስኻ ኢድካ ይእቶ። ኢድካ ይእቶ ቅዱስ እግዚኣብሔር። ንሕና ዓቕሚ የብልናን፣ ዓቕምና ንስኻ ኢኻ። ናባኻ ንጽዋዕ ኣለና ቅዱስ እግዚኣብሔር። ሓያል ኣምላኽ፣ ዘለዓለማዊ ኣምላኽ፣ ጻድቕ ኣምላኽ፣ ብጽድቅን ብምሕረትን ኣብዛ ምድሪ እዚኣ ክትግለጽ ንጽሊ ኣለና። ምሕረትካ እግዚኣብሔር ኣብዛ ምድሪ እዚኣ ይፍሰስ። ኦ ጎይታ ሰራዊት፣ ብምሕረትካ ራእየና፣ ብምሕረትካ ተመልከተና። ቅዱስ እግዚኣብሔር፣ ነቲ ዝረኣኻዮ ጸልማት፣ ነቲ ዝተመልከትካዮ ጸልማት ብርሃንካ ቀሊዕኻ ኣፍርሶ። ኦ ጎይታ ሰራዊት፣ ኢድካ ይዘርጋሕ። ንዛ ሃገር እዚኣ ቅዱስ እግዚኣብሔር፣ ሃገር ኣሜሪካ ንዓኻ ኣሕሊፍና ንህብ ኣለና። ንመራሕታ ንዓኻ ኣሕሊፍና ንህብ ኣለና። ንሴኔት ንዓኻ ኣሕሊፍና ንህብ ኣለና። ንሃውስ ንዓኻ ኣሕሊፍና ንህብ ኣለና። እግዚኣብሔር ኣምላኽ፣ ሌጂስሌቲቭ ንዓኻ ኣሕሊፍና ንህብ ኣለና። እግዚኣብሔር ኣምላኽ፣ ንሱፕሪም ኮርት ንዓኻ ኣሕሊፍና ንህብ ኣለና። ኦ እግዚኣብሔር ኣምላኽ፣ እስኻ ተቆጻጸሮ። እስኻ ሓዞ ቅዱስ እግዚኣብሔር። ናይ ነገስታት ንጉስ ንስኻ ኢኻ። ናይ ጎይቶት ጎይታ ንስኻ ኢኻ። ኦ ጎይታ ሰራዊት፣ ዝመስለካ ኣምላኽ የለን። ብጀካኻ ኣምላኽ የለን። ቅዱስ እግዚኣብሔር፣ ብጀካኻ ሓያል የለን። ብጀካኻ ዘለዓለማዊ የለን። ብጀካኻ ንኹሉ ዝቆጻጸር የለን። እግዚኣብሔር ኣምላኽ፣ ብሓይልኻን ብኽብርኻን ብስልጣንካን ብሞገስካን ኩሉ ተቆጻጸሮ። ኩሉ ሓዞ ቅዱስ እግዚኣብሔር። ኩሉ ብኢድካ ይውደቕ ቅዱስ እግዚኣብሔር። ኦ ጎይታ ሰራዊት፣ ዘለዓለማውን ሓያልን ዝኾንካ ጻድቕ ኣምላኽ፣ ንዓኻ ኣሕሊፍና ንህብ ኣለና። ኦ ጎይታ ሰራዊት፣ ብጸጋኻን ብኽብርኻን ንምድረ ኣሜሪካን ንህዝባን ሓሉ። ብኽቡር ወድኻ ብኢየሱስ ክርስቶስ ስም፣ ኣሜን። ኣሜን፣ ኣሜን። ሃሌሉያ። ክብሪ ንኣምላኽ ይኹን። ኣብ መወዳእታ እንጽልዮ ጸሎት ብዛዕባ ፈውሲ ክኸውን እዩ። በዚ ዝኸውን ዘሎ ፌራ እናገደደ ይኸይድ ኣሎ ይብሉና ኣለዉ። ብዛዕባ እዚ ኮቪድ-19 ብዛዕባኡ እግዚኣብሔር መወዳእታ ክገብረሉ ክንጽሊ ኢና። መዝሙር ዳዊት 91 ከንብብ እየ እሞ ሓጺር ጸሎት ምስ ጸለኹ ብመዝሙር ብምስጋና ንእግዚኣብሔር ኣምላኽና ከነመስግኖ ኢና። መዝሙር ዳዊት 91፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ካብ መጻወድያ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግሊኡ ኸጎልብበካ፣ ኣብ ትሕቲ ኣኽናፉ ኸኣ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስምባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካውን እልፊ ክወድቁ እዮም፣ ኣባኻ ግና ኣይክበጽሕን እዩ። ብዒንትኻ ጥራይ ክትጥምቶ፣ ረሲኣን ዝረኽብዎ መስጣውን ክትርኢ ኢኻ። ጎይታይ፣ ንስኻ መዕቆብየይ ኢኻ ኢልካ ኢኻ እሞ፣ ንልዑልሲ መጸግዒኻ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድንኳንካ ኣይክቐርብን እዩ። ኣብ ኩሉ መገድኻ ክሕልውኻ ንመላእኽቲ ክእዝዘልካ እዩ እሞ፣ እግርኻ ብእምኒ ከይትዕንቀፍሲ፣ ኣብ ልዕሊ ኣእዳዎም ክጾሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ፣ ሽደን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ኸናግፎ፣ ንስመይ ስለ ዝፈለጦ ኸልዕሎ እየ። ክጽውዓኒ ኣነ እውን ክመልሰሉ፣ ብጸበባ ምስኡ ክኸውን ከናግፎን ከኽብሮን እየ። ነዊሕ ዕድመ ኸጽግቦ፣ ምድሓነይ እውን ከርእዮ እየ ይብል ቃል እግዚኣብሔር ኣምላኽ። ጎይታ ሕጂ ድማ ናብ ዓለም ወሪዱ ዘሎ ፌራ ተላባዒ ሕማም ሽም ተዋሂብዎ ዘሎ ኮቪድ-19 እግዚኣብሔር ኣብ ምድሪ ወሪዱ ንምድሪ ኣጨኒቕዋ፣ ንኹሉ ኣንበርኪኽዎ ንሪኦ ኣለና። እግዚኣብሔር ካባኻ ግና ኣይሕይልን እዩ። ጎይታ ነዚ ሕማም እዚ ክትጸርጎ፣ ካብዛ ምድሪ እዚኣ ክትኣልዮ፣ እግዚኣብሔር ኣምላኽና በዛ ሰዓት እዚኣ ንጽሊ ኣለና። ነዚ ሕማም እዚ እውን መወዳእታ ግበረሉ። ዓጋቲ መንፈስ ይምጻእ፣ ይዕገቶ ብስም ኢየሱስ ክርስቶስ። በዛ ሰዓት እዚኣ ነዛ ምድሪ እዚኣ ዝኸደነ ሕማም ኮቪድ-19 ብስም ኢየሱስ ክርስቶስ ይጸረግ ንብል ኣለና። ብስም ኢየሱስ ክርስቶስ ይርሓቕ። ብስም ኢየሱስ ክርስቶስ ካብዛ ፕላኔት እዚኣ እግዚኣብሔር ይወገድ። ስምካ ይግንሓዮ። ልዕሊ ኩሉ ልዕል ዝበለ ስም፣ ኩሉ ዝንብርከኸሉ፣ እዚ ሕማም እዚ እውን ንስም ኢየሱስ ክርስቶስ ይንበርከኽ። ብኢየሱስ ክርስቶስ ስም ካብዛ ምድሪ እዚኣ ይጸረግ። በዛ ምሸት እዚኣ በዚ ሕማም እዚ ዝተለኽፉ፣ ዝሳቐዩ ዘለዉ፣ ኣብ ቤቶም ዘለዉ፣ ኣብ ሆስፒታል ዘለዉ፣ እግዚኣብሔር ጎይታ ሰራዊት፣ ኣብ ICU ዘለዉ፣ ኣብ ኣፍ ሞት ዝቐረቡ፣ ዝጭነቑ ዘለዉ፣ ትንፋስ ዝሓጸሮም፣ በዛ ሰዓት እዚኣ ብኢየሱስ ክርስቶስ ስም ትፍውስ ኢድካ ክትሓልፎም፣ ብስም ኢየሱስ ኣብ ቤት ዘለዉ ክፍወሱ፣ ኣብ ሆስፒታል ዘለዉ ክፍወሱ፣ ኣብ ጻዕረ ሞት ዘለዉ ክፍወሱ፣ ብስም ኢየሱስ ክርስቶስ ፈውስኻ ክትልእኽ ንጽሊ ኣለና። እግዚኣብሔር ሕጂ ዝብልዎ ዘለዉ ወረ ይገልበጥ። እንሆ ከቢድ ዝኾነ ኣብዚ ክረምቲ፣ እንሆ ብርቱዕ ዝኾነ ሕማም ክኸውን እዩ እናበሉ ኣእዛንና የስምዑና ኣለዉ። እግዚኣብሔር ንዕኦም ኣይንሰምዕን፣ ንዓኻ ንሰምዕ። ልዕሊ ኩሉ ስልጣን ዘለካ ኣምላኽ ኢኻ። ነዚ ሓይሊ ኣለዎ ተባሂሉ ዝለዓል ዘሎ ሕማም ክትጸርጎ ትኽእል ኢኻ። ሓይሉ ስበር፣ እንሆ ሕቖ ስበር። ከምቲ ንሌዊ ዝበልካዮ፣ ጸላእትኻ ተመሊሶም ምእንቲ ከይመጹኻሲ፣ ንጸላእትኻ ሕቖኦም ሰበሮም ተባሂሉ ተጻሒፉ ኣሎ እሞ፣ ሕቖ ይሰበር እዚ ሕማም እዚ፣ ሓይሉ ይሰበር እዚ ሕማም እዚ። ሓይሊ ሓዊ ዘጥፋእካ እግዚኣብሔር፣ ሓይሊ እዚ ሕማም እዚ እውን ኣጥፋዮ ብስም ኢየሱስ፣ ይጥፋእ። እግዚኣብሔር ኣምላኽ ኢኻ። ሳላ ዕቤት ስልጣንካ ጸላእትኻ እኳ እናቃባጸሩ ይግዝኡኻ ጽሑፍ እዩ። እዚ ጸላኢ እዚ ድማ እግዚኣብሔር ይግዝኣካ እዩ። እዚ ሕማም እዚ ይእዘዘካ እዩ። ኣዝዞ፣ ቃል ተዛረብ። ብስም ኢየሱስ ንዛረብ ኣለና። ርሓቕ፣ ካብዛ ምድሪ እዚኣ ተጸረግ። ኮቪድ-19፣ in the name of Jesus ንቃወመካ ኣለና። ብስም ኢየሱስ ክርስቶስ ሓይልኻ ይሰበር። እዚ ህዝቢ እዚ ይናገፍ። እቲ መልክዕ ኣምላኽ ተፈጠረ ህዝቢ ካብዚ ሕማም ዘይናገፍ። ህዝበይ ከገልግለኒ ሕደጎ ጽሑፍ ከም ዘሎ፣ በዛ ሰዓት እዚኣ ኮሮና ቫይረስ ነዚ ህዝቢ እዚ ክትሓድጎ ብኢየሱስ ክርስቶስ ስም ብሓይሊ ኣምላኽ ንእዝዘካ ኣሎና። ሕደጎ፣ ሕደጎ ንኣምላኹ ከምልኽ፣ ሕደጎ ንኣምላኹ ክግዛእ፣ ሕደጎ ብስም ኢየሱስ ክርስቶስ። እግዚኣብሔር ኣምላኽና፣ ህዝብኻ ባኻ ስለ እተዓቆበ፣ እግዚኣብሔር ጎይታ ሰራዊት ደጀኑ ስለ ዝኾንካ፣ ነዚ ሕማም እዚ ድማ ስለ ዝወቓዕካዮ፣ ስልጣን ስለ ዝኸላእካዮ፣ ስልጣኑ ስለ ዝወሰድካዮ፣ ሓይሉ ስለ ዝሰበርካዮ፣ እግዚኣብሔር ክብሪ ኩሉ ንኣኻ ንበካ ኣሎና። ክብሪ ኩሉ ንኣኻ ንበካ ኣሎና። እግዚኣብሔር ህዝብኻ ሳርቫይቨር እዩ። ህዝብኻ ክድሕን እዩ። ህዝብኻ ክወጽእ እዩ፣ ከተውጽኦ ኢኻ። እንሆ እግዚኣብሔር ጎይታ ሰራዊት ከም ናይ እራብ ኣብ በሪኽ ቦታ ከተመላልሶ ኢኻ። ብስም ኢየሱስ ክርስቶስ እዚ ክኸውን እዩ። እግዚኣብሔር ንእውጅ ኣለና፣ ህዝብኻ ሓራ ክኸውን እዩ። እዛ ምድሪ እዚኣ ሓራ ክትከውን እያ። እዛ ምድሪ እዚኣ ምድሪ ሰላም ክትከውን እያ። ምድሪ ኤርትራ ምድሪ ሰላም ክትከውን እያ። ምድሪ ኤርትራ ምድሪ ወንጌል ክትከውን እያ። ምድሪ ኤርትራ ምድሪ ፍትሒ ክትከውን እያ። ምድሪ ኤርትራ ጸልማታ ክጥንቀቕ እዩ፣ ክቕንጠጥ እዩ። ምድሪ ኤርትራ ናይ በረኸት ዘመን ይመጸላ ኣሎ። ብርሃን ይመጸላ ኣሎ። ንእውጅ ኣለና። ዘመን ብርሃን ንእውጅ ኣለና። ዘመን ሰላም ንእውጅ ኣለና። ዘመን ፍቕሪ ንእውጅ ኣለና። ዘመን ምትእኽኻብ ንእውጅ ኣለና። ዘመን ፍትሒ ንእውጅ ኣሎና። ኣብ ኢትዮጵያ ንእውጅ ኣለና ሰላም። ምፍልላይን ምቁርራጽን ዓሌታውነትን ተሴሩ እዩ ኣብ ኢትዮጵያ። እግዚኣብሔር ነኽብረካ ኣለና። ክብሪ ኩሉ ንኣኻ ንበካ፣ ምስጋና ኩሉ ንኣኻ ንበካ። ዝጸለናዮ ጸሎት ሰሚዕካ፣ እንሆ እግዚኣብሔር ምእንቲ ህዝብኻ ከም ሓያል ጅግና ተላዒልካ ስለ ዘሎኻ፣ ነቲ ዝገጥመና ክትገጥመሉ፣ ውግእና ክትዋጋእ ተላዒልካ ስለ ዘለኻ እግዚኣብሔር ክብሪ ኩሉ ንኣኻ ንበካ ኣሎና። ተመስገን እግዚኣብሔር፣ ክብሪ ኩሉ ንስምካ ይኹን። ንባርኾ ኣለና ንስምካ። ንስኻ በይንኻ ዕበ። ኣምላኽና እግዚኣብሔር ዘይተሕፍር ኣምላኽ፣ እቲ ንጸሎተይ ዘይነዓቐ ጸግኡ ኸኣ ዘየርሓቐለይ እግዚኣብሔር ይባረኽ ተባሂሉ ተጻሒፉ ኣሎ እሞ እግዚኣብሔር ንባርኸካ ኣለና። ኣንታ ጸሎትና ዝሰማዕካ ኣምላኽ ተመስገን። ዘይተሕፍረና ኣይሓፈርናን፣ ኣብ ዘመናት ኣይሓፈርናን፣ ርኢናካ ኢና፣ ኣይተሕፍርን ኢኻ። እግዚኣብሔር ናይ ኪዳን ኣምላኽ ኢኻ። ስለ ዘየሕፈርካና ሎሚ እውን ኣይተሕፍረናን ንኣምን ኢና። ኩሉ ክብሪ ድማ ንኣኻ ንበካ ኣሎና እግዚኣብሔር። ኩሉ ክብሪ ንስኻ ውሰዶ። ለሰማዕካና ተመስገን ብሽም የሱስ። ኣሜን። ሃሌሉያ። ንዝምር ኢና። Thank you, Jesus. ኣውዲቑኒ ፈልጥ፣ ኣውዲቑና ይፈልጥ፣ ጥዒምናዮ ኢና ቃሉ ይልወጥ፣ የሱስ ኣየውደቐና። ኣውዲቑና ይፈልጥ፣ ኣውዲቑና ይፈልጥ፣ ጥዒምናዮ ኢና ቃሉ ይልወጥ፣ የሱስ ኣየውደቐና። ሓዲጉና ይፈልጥ፣ ሓዲጉና ይፈልጥ፣ ጥዒምናዮ ኢና ቃሉ ይልወጥ፣ የሱስ ኣየውደቐና። ጥዒምናዮ ኢና ቃሉ ኣይልወጥን፣ የሱስ ኣየውደቐና። ኣብ ህይወትና ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ህዝብና ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ መደብካ ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ስራሕካ ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ መደብካ ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ስራሕካ ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ መደብካ ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣውዲቑና ኣይፈልጥን፣ ኣውዲቑና ኣይፈልጥን። ጥዒምናዮ ኢና ቃሉ ኣይልወጥን፣ የሱስ ኣየውደቐና። ሓዲጉና ኣይፈልጥን፣ ሓዲጉና ኣይፈልጥን። ጥዒምናዮ ኢና ቃሉ ኣይልወጥን፣ የሱስ ኣየውደቐና። ረሲዑና ኣይፈልጥን፣ ረሲዑና ኣይፈልጥን። ጥዒምናዮ ኢና ቃሉ ኣይልወጥን፣ የሱስ ኣይሓደገና። የሱስ ኣይሓደገና። ኣብ ህይወትና ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ዘመንና ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ስራሕካ ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ህዝብኻ ከም ዘይትጋገ ርኢናካ፣ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ክብሪ ንኣምላኽ ይኹን። ክብሪ ንጎይታ። እግዚኣብሔር ይባርኽኩም። ሰዓትና ስለ ዝኣኸለ ኣብዚ ደው ከነብል ኢና። እቲ ናይ ጸሎት መንፈስ ግን ኣብዚ ዝውዳእ ኣይኮነን። ኣብዚ ዘለናዮ ኣብ ቤትና እውን እንተኾነ እግዚኣብሔር ክሳዕ ዘውፃና እናጸለና ኢና ንሰግሮ። ስለዚ ኩላህና ኣብ ናይ ጸሎት መንፈስ ኮይንና ጸሎትና ክንቅጽል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውፃእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ኣብ ትኽድዎ ዘበለ ኩሉ ምሳኹም ይኹን። ሞጎስ እግዚኣብሔር ኣብ ገጽኩም ይኹን። እግዚኣብሔር ይባርኽኩም። ብስም ኣቦን ወድን መንፈስ ቅዱስን። ዝበረኸት ዝብል ልዕሌኹም ኣንብሮ ኣለኹ። ተባረኹ።